ያሳለፍነው ነገር እስኪ አንዴ ይረሳ በጠራነው ጊዜ ላፍታም ሳይዘገይ እዚህ ያደረሰ እሱ አይደለም ወይ? በማደሪያው ላይ ያለው በዙፋኑ ላይ ያለው እሱ ድንቅ ነው። በማደሪያው ላይ ያለው በዙፋኑ ላይ ያለው እሱ ድንቅ ነው። ሲለዋወጥ አንተ ግን አንተ ነህ አትለዋወጥም። ነገር ሲለዋወጥ አንተ ግን አንተ ነህ አትለዋወጥም። በማደሪያ ላይ ያለው በዙፋን ላይ ያለው አንተ ግን አንተ ነህ። በማደሪያ ላይ ያለው በዙፋን ላይ ያለው አንተ ግን አንተ ጭንቅ ተብሎን ማን አለልኝ ስንል በእኛ ላይ መክሮ በርትቶ ሲያየን የተረሳን መስሎን ከመከራው ብዛት ግን እሱ አቆመን እየሆነበት። በማደሪያው ላይ ያለው በዙፋኑ ላይ ያለው እሱ ድንቅ ነው። በማደሪያው ላይ ያለው በዙፋኑ ላይ ያለው እሱ ድንቅ ነው። ሲለዋወጥ አንተ ግን አንተ ነህ አትለዋወጥም። ነገር ሲለዋወጥ አንተ ግን አንተ ነህ አትለዋወጥም። በማደሪያ ላይ ያለው በዙፋን ላይ ያለው አንተ ግን አንተ ነህ። በማደሪያ ላይ ያለው በዙፋን ላይ ያለው አንተ ግን አንተ ነህ። ከእርሱ ጋር ስንጓዝ ባለፉት ዘመናት ስንቴ ያሳለፈን ክፉዎቹን ቀናት እጃችንን ይዞ በድል እየመራን እስከ ዛሬ ድረስ በምሕረቱ አቆመን። በማደሪያው ላይ ያለው በዙፋኑ ላይ ያለው እሱ ድንቅ ነው። በማደሪያው ላይ ያለው በዙፋኑ ላይ ያለው እሱ ድንቅ ነው። በማደሪያው ላይ ያለው በዙፋኑ ላይ ያለው እሱ ድንቅ ነው። በማደሪያው ላይ ያለው በዙፋኑ ላይ ያለው እሱ ድንቅ ነው። ሰማይ ምድር ይስማኝ ፍጥረት ያድምጠኝ እግዚአብሔር ያስበው ጸሎቱ የተሰማ ሰው እኔ ነኝ።
ዘመን ፈታ ከፍ ሊያረገኝ ደጉ ጌታ መከራዬንም ሊያስረሳኝ ቀኑን ጠብቆ መጣልኝ። ባለቀስኩበት ዘመን ፈታ ደሞ ሊያስቀኝ ደጉ ጌታ መከራዬንም ሊያስረሳኝ ቀኑን ጠብቆ መጣልኝ። የካሳ ዘመን አለ ከፊቴ አለ ከፊቴ ለውጣ ልውረስ ወግድ ጠላቴ ዞር በል ጠላቴ የበቀል ቅባት ስላለበት ኪዳን ፈርሶ ዳግም ላትገዛኝ የበቀል ቅባት ስላለበት ኪዳን ፈርሶ ዳግም ላትገዛኝ የለቅሶ ቤቴ ልታደርገው ወገን ዘመድ ያጣ ባይተዋር ብቸኛ ብለህ ስትጓራ ጌታ መጣልኛ። በሰው አቆጣጠር ቢመስል የዘገየ እውነተኛው ዳኛ መገባቴን አየ። ጠላቴ ሆይ ስማ እንደወርቅ እነሳለሁ በጨለማ ጌታ ብርሃኔ ነው የጠራኝ ስብከት ውሸት አለ የውሸት አባት ፈጣሪዬን ለኔ ልታማ ብዙ ሞከርክ መቼ ታቅማማ። እኔስ የማውቀው ይህን ነው እግዚአብሔር ለኔ መልካም ነው። እኔስ የማውቀው ይህን ነው እግዚአብሔር ለኔ መልካም። እኔስ የማውቀው ይህን ነው እግዚአብሔር ለኔ መልካም። እግዚአብሔር ለኔ መልካም። በቆዘምኩበት ዘመን ፈታ ከፍ ሊያረገኝ ደጉ ጌታ መከራዬንም ሊያስረሳኝ ቀኑን ጠብቆ መጣልኝ። ባለቀስኩበት ዘመን ፈታ ደሞ ሊያስቀኝ ደጉ ጌታ መከራዬንም ሊያስረሳኝ ቀኑን ጠብቆ መጣልኝ። የካሳ ዘመን አለ ከፊቴ አለ ከፊቴ ለውጣ ልውረስ ወግድ ጠላቴ ዞር በል ጠላቴ የበቀል ቅባት ስላለበት ኪዳን ፈርሶ ዳግም ላትገዛኝ የበቀል ቅባት ስላለበት ኪዳን ፈርሶ ዳግም ላትገዛኝ ሰማይ አባቴ ሞልቶ እንዲትረፈረፍ በበረከት ቤቴ የሚያስፈልገኝን ስለሚያውቅልኝ ከኔ ይልቅ ለኔ የሚያስብልኝ አምላክ አለኝና እጅግ ባለጠጋ ለምንስ ልሳቀቅ እንዴት ብዬ ልስጋ። ጠላቴ ሆይ ስማ እንደወድቅ እነሳለሁ በጨለማ ጌታ ብርሃኔ ነው እንዳልሰማ ያንተን ስብከት ውሸት አለ የውሸት አባት ፈጣሪዬን ለኔ ልታማ ብዙ ሞከርክ መቼ ታቅማማ። እኔስ የማውቀው ይህን ነው እግዚአብሔር ለኔ መልካም ነው። እኔስ የማውቀው ይህን ነው እግዚአብሔር ለኔ መልካም። እኔስ የማውቀው ይህን ነው እግዚአብሔር ለኔ መልካም። እኔስ የማውቀው ይህን ነው እግዚአብሔር ለኔ መልካም።
ሻሎም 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 ቤተሰብ እግዚአብሔር አምላክ ሰላም እግዚአብሔር ምስኩልኩም እዩ ከመይ ጸኒሕኩም ኢየሱስ ክርስቶስ ንዘላለም ጎይታዩ አናኹም ሰላሕ ዲኔ ሎም ድማ ከምቲ ኩሉ ግዜ ጀሚርና ዘለና ቀዳም በቀጥታ ድማ ሓላልፍ ፕሮግራምና ሎም ኻ በቀጥታ ወንደርፉል ዝኾነ ግዜ ክህልወና እዩ ሓቢርና ጽቡቕ ዝኾነ ግዜ ካብ ጎይታ ክንካፈሊና ናይ እግዚአብሔር መንፈስ ከገልግለና ሎሚ ኣብ ህይወትኩም ዝኾን ነገር ከም ዘሎ ምንም ጥርጥር የብሉን ምክንያቱ መጽሐፍ ክዛረብ ከሎ ኣብቲ ናይ እግዚአብሔር መንፈስ ዘሎ ኣብ ሓርነት ኣሎ ይድብል ስለዚ ናይ እግዚአብሔር መንፈስ ኣብ ዘሎ ሓርነት ተዳአሎ ኮይኑ ናይ እግዚአብሔር ቃል ድማ ናይ እግዚአብሔር መንፈስ ዘሎ ቃል እቲ ቃል ባዕሉት መንፈስ ስለዝኾነ ማለት እዩ ስለዚ እዚ ሎሚ ናይ እግዚአብሔር መንፈስ ሒዙና ባኹም ዝመጽእ ናይ እግዚአብሔር ህያው ዝኾነ ቃሉ ኣብ ህይወትኩም ድፈጥሮ ሓርነት ኣብ ህይወትኩም ድፈጥሮ ሓድሽ ነገር ኣሎ ማለት እዩ ስለዚ ሎሚ ከምቲ ኩሉ ግዜ ዝብለኩም መንፈሳዊ ነገር መንፈሳዊ አእምሮ ይደልዩ እቲ መንፈሳዊ ነገር በስጋው እምሮ ክትቀበሉ አሸጋሪ ስለዚ ነዝሎ ምዝካየድ ዘሎ ናይ መንፈስ ቅዱስ ስራሕ እንተዳ በሐቅ ክትካፈሉ ትደሊ እንድሕርኮንኩም ብጣዕሚ መንፈሳዊ ዝኾነ አእምሮ ሒስኩም ክትካፈሉ ላቦኩም አሜን ምክንያቱ በስጋ ኾንኩም ስጋው ተሐሳስባ ሒስኩም ተዳ ተካታተሉ ንለኹም ኮንኩም ሜቢ ነትድኾን ደሎ ብዙሕ ኤክስፔክት ከይትገብሩ ትኽእሉ ኢኹም እንተዳ ናይ በሐቅ መንፈሳዊ እምሮ ብደሎ መልክዕ ትሰምዑን እንተዳ ኣለኹም ኮንኩም ግን ምስቲ መንፈስ ሎሚ ኮኔክት ክትገብሩ ኢኹም መንፈስ ቅዱስ ከገልግለኩም እዩ መንፈስ ቅዱስ ከገልግለኩም እዩ ምክንያቱ እቲ መንፈስ ከም ዘገልግለኩም ስለድፈለጥና ኢና ነዚ ፕላትፎርም ከፊትና ዘለና አሜን እቲ መንፈስ ከም ዝሰርሕ ኣብ ህይወትኩም ስለዝፈለጥና ኢና ነዚ ኣፍ ደገ ከፊትና ያደለና ኢየሱስ ክርስቶስ ንዘላለም ጎይታ እዩ ስለዚ ሎማ አንቲ ወንደርፉል ዝኾነ ናይ እግዚአብሔር ጸጋ ንካፈለሉ ግዜ እዩ አሜን ጸጋ አምላኽ ኣብ ህይወትኩም ክበዝሕ እዩ ካብቲ ሓደ ናይ እግዚአብሔር ጸጋ ኣብ ህይወትና ክበዝሕ ዝገብሩ ናይ ክርስቶስ ፍልጠት እዩ ሪኹም ፍርጠት ናይ ክርስቶስ ኣብ ህይወትና ብዝበዝሐ መጠን ብኡ መጠን ጸጋ አምላኽ ኣብ ህይወትና ኢንክሪዝ ክገብር ይጅምር ጸጋ አምላኽ ኣብ ህይወትካ ብድበዝሐልካ መጠን ድማ ብዙሕ ነገር ኣብ ህይወትካ ከተካናውን ትጅምር ምክንያቱ ከም መጠን ብዙሕ ጸግኡ ኣብ ህይወትካ ኢኻ ብዙሕ ነገር ክትገብር ትኽእል ኣብ ህይወትካ አሜን ስለዚ ዕቤት ናይ ጸጋ ውጽኢት እዩ ጸግኡ ብህይወትካ ብዝበዝሐ መጠን ዕቤትካ ውስኽ ጸግኡ ብህይወትካ ብዝበዝሐ መጠን ደረጃ ይውስኽ ካብ ሓደ ለበል ግሎሪ ናብ ዝቕጽል ለበል ግሎሪ ትሳገር አሜን ስለዚ ካብቲ ሓደ ናይ እግዚአብሔር ጸጋ ኣብ ህይወትና ኢንክሪዝ ክገብር ዝገብሮ ግን ፍልጠት ክርስቶስ እዩ አሜን ናይ እግዚአብሔር ቃል እዩ ንጸጋ አምላኽ ኣብ ህይወትና ዘብጽሖ ምክንያቱ ናይ ጸጋ አምላኽ ምንጭ ቃል አምላኽ ስለዝኾነ አሜን ስለዚ ሎሚ ሓቢርና ንጎይታ ከነመስግኒና ሓቢርና ክንዝምሪና ከምቲ ኣብ ዳሓለፈ ድነገርኩኹም ሎሚ ካብቲ ሓደ ጎይታና ኢየሱስ ክርስቶስ ሰሪዑልና ዝኸደ ደሙን ስጉኡን እንካፈለሉ ግዜ ይሲ ኣብ ደሙን ስጉኡን ምክፋል መንፈሳዊ ዝኾነ ስራሕ ስለዝኾነ ሎሚ ካብ ደሙን ስጉኡን ዝተለዓለ ኣብ ህይወትኩም ደይከውን ነገር ኣይክህሉን እዩ አሜን ስለዚ እቲ ምእንታና ዝተቆርሰ ስጉኡ እቲ ምእንታና ዝፈሰሰ ደሙ ሎሚ ንዕኡ ብምውሳድ ንምዝካር ጎይታ ንገብረሉ መንገዲ ስለዝኾነ ሎሚ ብደሙን ስጉኡን እንደገና ምስ ጎይታ ሕብረት ንገብረሉ ሰዓት እዩ ማለት እዩ ስለዚ ኩልኩም ኣብ ዘለኹም ስፍራ ድሕራይ ድሕር ቃል አምላኽ ናይ ደምን ስጋን ጎይታ ግዜ ስለዝኾነ ተዳለው ክትዳለው ኩልኩም ግን ሓደ ነገር ኣብ ውሽጥኩም ኤክስፔክት ግበሩ ድሕር ደሙን ስጉኡን ምውሳድኩም ካብ አምላኽ ዘይኮነ ነገር ኣብ አካላትኩም ስፍራ ሒዙ ዘሎ ስፍሩኡ ከም ዝለቅቕ ርግጸኛ ኹኑ ሓይል ደሙን ሓይል ስጉኡን ክስበር ዘለዎ ነገር ኣብ ህይወትኩም ከም ድሰብር ርግጸኛ ኹኑ ስለዚ በዚ ርድኢት ተረዲእኩም ደምን ስጋን ጎይታ ኣቅድሚኹም ኣዳሊኹም ጽንሑ ድሓራይ ልክዕ እቲ መሪሕነት ምስሃብኩኹም ብኡ መሰረት ክንወስዶ ኢና ብኡ መሰረት ድማ ኣብ ህይወትና ዝኾነ ዓብ ነገር ኣሎ ምክንያቱ ደሙን ስጉኡን ክንወስድ ኮለና ድፍጠር ነገር ኣሎ ሓደ ነገር ሕሰቡ ኣብ መጽሐፍ ቅዱስ ውጽኢት ዘይብሉ ነገር የለን ጎይታ ውጽኢት ዘይብሉ ነገር ግበሩ ኢሉ ኣይከድፈልናን እዩ ስለዚ ደሙን ስጉኡን ክንወስድ ኮለና ውጽኢት ስለዘለዎ ወይ ደሙን ስጉኡን ክንወስድ እዚ ነገር ሰሪዕልና ኸይዱ ስለዚ ሎም በዚ ርድኢት እዚ ናይ ደሙ ሓይሊ ናይ ስጉኡ ሓይሊ እንዳሓሰብኩም ተዳለው ስለዚ ሎም ናይ ፈውስ መዓልቲ ኾነልኩም እዩ ሎም ናይ ሓርነት መዓልቲ ኾነልኩም እዩ ሎም ናይ ምንጋፍ መዓልቲ ኾነልኩም እዩ ኢቭን ዴሊቨራንስ ደድልየኩም ደሙን ስጉኡን እንዳወሰድኩም ካብ ብዙሕ ነገር ናጻ ክትወጽኢኹም ምክንያቱ ናይ ደሙን ስጉኡን ሓይሉን ብዙሕ ነገር ክገብር ኣብ ህይወተይ ተዓዚበ ኣለኹ ኣብ ህይወትኩም ድማ ሎም ኸም ክገብር እዩ ኢየሱስ ክርስቶስ ንዘላለም ጎይታ እዩ
እንደገና ሎማ አንተ ንጎይታ ሓቢርና መዝሙር ክንዝምሪና ከነምልኺና ብድሕሪ ቀጺለ ክምለሰኩም ናቃል አምላክን አቲና ሕጅና መዝሙር ክንከይና እግዚአብሔር ይባርክኩም የኔማ ሰላም የኔማ ደስታ የኔማ ሰላም የኔማ ደስታ ከዚህ ዓለም አይደለም በመንፈሱ ነው በብርም በወርቅም የማይገዛው በወንጌል ሞኝነት ባመንኩት ቃልን ሰላሙ ከሆዴ ይፍለቀለቃል አገዘኝ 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 ጠላት አይኑ ያየ በመንፈሱ ነካኝ አትረፈረፈኝ አገር ምድሩ ያየ በቅባቱ ነካኝ አትረፈረፈኝ አገዘኝ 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 ላምልክ ደግሜ እስቲ ደግሜ ደጋግሜ አሄ ላምልክ ደግሜ እስቲ ደግሜ ደጋግሜ ላምልክ ደግሜ እስቲ ደግሜ ደጋግሜ አሄ ላምልክ ደግሜ እስቲ ደግሜ ደጋግሜ ይውጣ ወደ ላይ ከድንኳኔ ያምልኮ የዘማሪው ቅኔ የሆንክልኝ ሳስበው ከዚህ በላይ ምን አለ ብሆነው ከፍ በልልኝ ከፍ በልልኝ ከፍ በልልኝ ከፍ በልልኝ ደምቀት አይልኝ ደምቀት አይልኝ ደምቀት አይልኝ ደምቀት አይልኝ ጠላት አይኑ ያየ በመንፈሱ ነካኝ አትረፈረፈኝ ሀገር ምድሩ ያየ በእሳቱ ነካኝ አትረፈረፈኝ አገዘኝ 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 የኔማ ሰላም የኔማ ደስታ የኔማ ሰላም የኔማ ደስታ ከዚህ ዓለም አይደለም በመንፈሱ ነው በብርም በወርቅም የማይገዛው በወንጌል ሞኝነት
ይፍለቀለቃል። አገዘኝ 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 ላምልክ ደግሜ እስቲ ደግሜ ደጋግሜ አሄ ላምልክ ደግሜ እስቲ ደግሜ ደጋግሜ ላምልክ ደግሜ እስቲ ደግሜ ደጋግሜ አሄ ላምልክ ደግሜ እስቲ ደግሜ ደጋግሜ ይውጣ ወደ ላይ ከድንኳኔ ያምልኮ የዘማሪው ቅኔ የሆንክልኝ ሳስበው ከዚህ በላይ ምን አለ ብሆነው ከፍ በልልኝ ከፍ በልልኝ ከፍ በልልኝ ከፍ በልልኝ ደምቀት አይልኝ ደምቀት አይልኝ ደምቀት አይልኝ ደምቀት አይልኝ ገዛኝ ኢየሱስ ነኝ እኮ አልተውም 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 ዝማሬ ይኸው አልበረደም ውስጤ እስከ ዛሬ ወደፊት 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 አሃ የተውኩ አሃ ትላንቴን አሃ ለመያዝ አሃ የፊቴን ወደፊት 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 ከከበበኝ በላይ በላይ ከችግሬ በላይ ከጉዳዬ በላይ በላይ ከጠላቴ በላይ በላይ ከጭንቀቱ በላይ ከበሽታው በላይ በላይ ይፈውሳል እጁ ይፈውሳል እጁ ሰው ያደርጋል እጁን ሰው ያደርጋል እጁ ይፈውሳል እጁ ይፈውሳል እጁ ሰው ያደርጋል እጁ ሰው ያደርጋል እጁ ይሄ የማነው የማነች ይሄ የማነው የማነች ይሄ የማነው የማነች አዋጅ የሚሽር በአዋጅ ይሄ የማነው የማን ስራ ይሄ የማነው የማን ስራ ይሄ የማነው የማን ስራ በምድረ በዳ የሚመራ ገባኝ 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 ገባኝ
እውነት እውነቴን ነው የምዘምረው ከልቤ ነው የተስፋን ቃል በሰጠኝ ያድግድግ ጨለማ ነጋለኝ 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 ነጋ ነጋለኝ ነጋለኝ ነጋ ነጋለኝ ነጋለኝ ነጋ ነጋለኝ ነጋለኝ ነጋ በጌታ ነው በጌታ በጌታ ነው በጌታ በጌታ ነው በጌታ በጌታ ነው በጌታ ኢየሱስ ነኝ እኮ አልተውም ዝማሬ ይኸው አልበረደም ውስጤ እስከ ዛሬ ወደፊት ነው ወደፊት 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 እየተውኩ ትላንቴን ለመያዝ የፊቴን ወደፊት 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 ከከበበኝ በላይ በላይ ከችግሬ በላይ ከጉዳዬ በላይ ጭንቀቱ በላይ ከበሽታው በላይ በላይ ከከበበኝ በላይ በላይ ከችግሬ በላይ ከጉዳዬ በላይ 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 ከጭንቀቱ በላይ ከበሽታው በላይ በላይ Praise God, praise God, praise God, praise God. Hallelujah. ወደፊት ነው ወደፊት حقي هاليلويا ካብ ጸጋ አምላኽ ዝተላዓለ ንቅድሚት ጥራሕ ኢና ክንከይድ ካብ ምሕረት አምላኽ ዝተላዓለ ንቅድሚት ጥራሕ ኢና ክንከይድ ኢየሱስ ክርስቶስ ንዘለዓለም ጎይታ እዩ ኩልኩም ቅዱሳን ኣብ መስመር ኦንላይን ተከታተሉና ደለኹም እግዚአብሔር አምላኽ ይባርክኩም ዌልካም ንኩልኩም ሓደ ነገር ክደሊ ኢኻባኹም ነብስ ወከፍኩም ኣብ ፌስቡክኩም ሼር ክትብልዎ ንኻልኦት ሰባት መታን ምሳኹም ሓቢሮም ክካፈሉ ተኺልኩም ድማ ቴሌፎን ደውልኩም ከዓ ላይቭ አቲና ኣለና ኢልኩም ክትሕብሩ ምሳና ሓቢሮም ኣሕዋት ክካፈሉ ብጣዕሚ ጽቡቕ እዩ እግዚአብሔር አምላኽ ሎም ድገብሮ ነገር ኣብ ማእከልና ኣሎ ስለዚ ኩልኩም ላይቭ ብህላውና ሓብሩ ኢኹም ስቃይ ትበሉ ፈቃደኛታት ድኾንኩም ከዓ እዚ ነገር እዚ ንኻልኦት ይባርኽ ኢልኩም ተሓስቡ ትበረኸት ኣባኹም ጥራሕ ክኸውን ስለ ደይብሉ ካልኦት ክባረኹም ምሳኹም ኣብትናትኩም ፌስቡክ ነዚ ላይቭ ዩቲዩብ ደሎ ሼር ብሎ እግዚአብሔር አምላኽ ድማ ዝገብሮ ነገር كل يوم ما أكلنا مالتي يسوع كريستوس نزل عالم قويتاي هاليلويا سلزي لما أنت حبيرنا كنت قلينا كنا ملخينا إجابير أملاخ سمو السبارة يكون كلكم أبزل لكم وسلام أملاخ مساكم يسوع نزل عالم قويتاي هاليلويا كبرنا أملاخ يكون دجنا حبيرنا نقويتا كمبارو قينا دجنا حبيرنا نقويتا كنا مسكنينا بايزوني مزمور كل عقله كابت حدا بمنفس قدس نملأ له من جدي مزمور كوميد بالمصحف إفيسون حمشة زارب كله أندا زمركم يدبل أندا زمركم يسي أندا زمركم بلبكم دم أندا تقنيكم ولنا نحد حدكم أندا تزاربكم منفس يملأكم ناي كريستنا قعزو بمنفس أندا تملأكات خودو قدنايو لك كم زميكينا غيركم رأيوا بنزين تحت قبر لك تصبح كتمل علىك باترنا موبايل رأيو كتمل أقول لك أشارج لك كريستيان دما بتأوشت زولو منفس أبتصبح كمل على أبتصبح كمل على ريهم بتمنفس كتمل أقول لك إجابير بتأوشت خزولو منفس أبتصبح يبصح كله مالتيو من يوم نكرستوس أبيوتهم بحيل خمس الرأس جبر مسيلكم بمنفس قدوس أبزحهم زملو سواتهم سلازك بتحدى بمنفس نملو قلو أملو خيو سلازي أملو خو متصانح يكونن
ይሲ መዝሙር ክንውልዕ ኮለና አምልኾ ክንገብር ኮለና መጻንሒ ፕሮግራም ክሳዕድ ጅምራ ይኮነን ኦሬዲ ፕሮግራም ጀሚር እዩ ክብርና አምላኽ ይኹን አሜን ጀሚር እዩ መጽሐፍ ቅዱስ ክዛረብ ኮሎ እቶም ካህናት ድማ ይሲ እቶም መዛምራን እንዳዘመሩ ኮሉ ነቲ ቤት ብደበና ሞልኦ ይስብል እንታይ እንዳገበሩ እንዳዘመሩ ኮሉ ነቲ ቤት ብደበና ሞልኦ ክሳዕ መንቀሳቀስ ድስኡን እዮም ኮይኖም እቲ ደበና ናይ እግዚአብሔር ክብሪ እዩ ናይ እግዚአብሔር ህልውና እዩ ስለዚ ናይ መዝሙር ህይወት ተዳአለኩም ኮይኑ ኩሉ ጊዜ በትደበና ሙሉአት ይኹም ማለት እዩ ኩሉ ጊዜ በተኽብሩ ኹቡባት ይኹም ማለት እዩ ሃሌሉያ ፕሬዝ ጋድ እግዚአብሔር ድበረህሉ ሰብ አምላኽ እዩ ሪኹም ካፍታ ሓደ ናይ አምልኾ ህይወት ዝህልወና ማእሲ ተዳኢልኩምኒ አምላኽ ክግለጸልና ኾሎ እዩ አምላኽ ድተገለጸሉ ሰብ ምላሹ አምልኾ እዩ ይሲ ዕቤቱ ዝበረህሉ ሰብ ምላሹ አምልኾ እዩ እቲ ንሕና ንአምላኽ ሪስፖንድ ንገብሮ አምላኽ ምስተገለጸልና አምላኽ ምስተጋሃደልና አምልኾን መዝሙሩን አሜን ስለዚ እግዚአብሔር በሪህልካ ናቱ ምግላጽ ረኺብካ ናይ አምልኾ ምላሽ ከይሃብካ ስክትብል አይከኣለን እዩ ኖ ዌይ ስለዚ ካብታ ሓደ አምላኽ ክትንክፈካ ኾሎ እንታይ ይድገብረካ ክትዝምር ከተምልኽ ይድገብረካ አሜን ኣብቲ ናይ አምልኾ ህይወት ይደንብረካ ኢየሱስ ክርስቶስ ንዘለዓለም ጎይታ እዩ ስለዚ ሎማ አንተ ኣብዘለኹም ስፍራ ኾንኩም ነምልኾ ተዳለዉ ንጎይታ ክትባርኽዎ ብመዝሙር ሃሌሉያ ብሓቅን ብመንፈስን ዘምልኽዎ ይፈቱ እሱ ናትካ በእምሮኹም ደይኮነ ካብ ልብን እግዚአብሔር ክትቀነይሉ ካብ ልብን እግዚአብሔር ከተመስግንዮ እስከ ኣብዘለኹም ስፍራ ኾንኩም ንጎይታ እስከ አመስግኑ ሕጂ ሃሌሉያ ባርኾ እስከ ሃሌሉያ ዕቤቱ እንዳሓሰብኩም ንእግዚአብሔር እስከ ክብሪ ሃቦ ሃሌሉያ አመስግኑ ሓንሳብ እስከ ንጸልብ ዘለኹም ስፍራ ሃሌሉያ አምልኾን ምስጋናን ውዳሰን ዝግብኦ እግዚአብሔር እዩ ሃሌሉያ ንሱ ተመላኺ አምላኽ እዩ ንሱ ተወዳሰ አምላኽ እዩ ንምንታይ ተተባሃለ ኣዝዩ ጽቡቕ እዩ ኣዝዩ ውቁብ እዩ ኣዝዩ መገረም እግዚአብሔር ሃሌሉያ ጽባቂኡ ክትሰግደሉ ይገብረካ ጽባቂኡ ከተምልኾ ይገብረካ በቃ ጽባቂኡ ለውሃቱ ምሕረቱ ይሲ ጽድቁ ንእግዚአብሔር ከተምልኽ ይገብረካ አያ እስከ አመስግንዎ ቃላት አፍኩም ንእግዚአብሔር መስዋዕት በአፍኩም ሰውኡሉ ሃሌሉያ ንልዑል ዝበቅዕ መስዋዕት ካብ አፍኩም አውጽኦ ሃሌሉያ አታልዑል ተባረኽ በልዎ ሃሌሉያ አምላኸይ ክበረለይ በልዎ ሃሌሉያ እግዚአብሔር ዓቢኻ በልዎ ሃሌሉያ ነፍሰይ ንዓኻ ትውድሰካላ በልዎ ነፍሰይ ንዓኻ ልዕል ተብለካላ አምላኽ መድሓነይ በአኻ ይሕጎስ ኣለኹ በልዎ አምላኽ መድሓነይ በአኻ ባህብለንሎ በልዎ ነፍሰይ ንዓኻ ትባረኸካላ በልዎ ወድስዎ ባርኽዎ ጂሰስ አመስግንዎ ሃሌሉያ ንሱ ጽቡቕ እዩ ንሱ መገረም እዩ ለውሃቱ ምሕረቱ ትዕግስቱ ጽድቁ ቅድስንኡ አምላኽና ፍሉይ እዩ ሃሌሉያ ባርኽዎ እስከ ሓንሳብ ሃሌሉያ ባርኽዎ ሃሌሉያ ማይ ጂሰስ ሃሌሉያ ናብ አፍ ደጌታቱ ብውዳሴ ማይ ጋድ ኢየሱስ ንዘለዓለም ጎይታ እዩ ሃሌሉያ ናብ አጽዱ ብምስጋና እተው ይዝብል ሃሌሉያ ብምስጋና ብውዳሴ እስከ ኣብቲ ክብሪ ተመላለሱ ሕጂ ሃሌሉያ ረአይዎ እስከ ንልዑል ውቃቢኡ ረአይዎ እስከ ሃሌሉያ ለውሃቱ ምሕረቱ እንዳሓሰብኩም ምላሽ ሃቡ ናይ ምስጋና ምላሽ ካብ አፍኩም አውጹ ናይ አምልኾ ምላሽ ካብ አፍኩም አውጹ እግዚአብሔር ተባረኽ በልዎ እግዚአብሔር ክበር በልዎ እግዚአብሔር በልዎ ወው ጃቫዳ ጋላቦሴ ኩልኹም ጸልዩ ብዘለኹም መኾንኩም ሃሌሉያ አመስግንዎ ይግቦዩ ሃሌሉያ ይግቦዩ ምስጋና ይግቦዩ አምልኾ ሓቢርና ንጎይታ ክንዝምሪና ሃሌሉያ ሓቢርና ንጎይታ ክንዝምሪና ከነምልኺና ፕሬዝ ጋድ ሃሌሉያ ኩልኹም ምሳና ዘምሩ ሃሌሉያ ታንክ ዩ ጂሰስ
ይድረሰው ምስጋና እሱን የወደደ ተማምኖ ይኖራል በትከሻው መሃል በክብርም ያድራል። እኔም ተወደድኩኝ ፍቅሩንም አየሁ እግዚአብሔር ሳሳልኝ ተጠነቀቀልኝ። እሱን የወደደ ተማምኖ ይኖራል በትከሻው መሃል በክብርም ያድራል። ተወደድኩኝ ፍቅሩንም አየሁኝ እግዚአብሔር ሳሳልኝ ተጠነቀቀልኝ። አቤት
Hallelujah. Thank you Jesus. Thank you Jesus. Hallelujah. ተባረክ ኢየሱስ ሃሌሉያ ንህይወትና ቀጥሪ ዝገበርካላ ጎይታና መስክነካለና ኣብ ጸቅዕት ልዑል ዝሓድር ኣብ ጽላልቲ ኩሉ ዝኽእል ይነብር ከም ዝብል ቃልካ ኣብ ውሑስ ስፍራ ስለደእተኻና ነመስክነካለና ናይ ህይወትና ቀጥሪ ንስኻ ስለዝኾንካ ነመስክነካለና ንጻድቅ ከም በዋልታ ብጸጋ ተኸቦ ተባሂሉ እሞ ኣምላኺ بكل زريانا بتصقخا ስለዝኸበብ ካና ነመስክነካለና ሃሌሉያ እስኻ ናይ ህይወትና ዋልታ ስለዝኾንካ ነመስክነካለና ንስኻ ናይ ህይወትና ዋልታ ስለዝኾንካ ንባረኸካለና ዙርያና ብጸጋኻ ስለዝመልአ ነመስክነካለና ኣብ ውሑስ ህይወት ስለዘለና ክብር ንበካለና ኣምላኺ ስለዚ ግዜ ዝነመስክነካለና ሎሚ ድማ በቃልካ ሓሊፍካ ነብስ ወከፍና سلت سرحنا سلت بصحنا كبر نهبالونا in Jesus mighty name amen hallelujah يسوع كريستوس نزل عالم غويتايو كلكم اغزابير املاخ يبارككم كما يصنحكم كبرنا املاخنا يكون هاليلويا كبرنا املاخ يكون قلطفنا بروجرامنا خناتينا اغزابير املاخ بنجر كله ساناي غويتا دس يبولكم كمتي دحلف دجمرنايو تمرتي بزعبا لوطي دبل كلاس جميرنا لنا لوم دما نعو كنقصلينا دحريو كنملخينا ناي غويتا دمن سغان دما حبيرنا خنوسدينا امين قدس سخونه حبرت كهلونا مالتي እግዚአብሔር አምላክ ስሙ ዝተባረከ ይሁን ሃሌሉያ ስለዚ አብዛ حلفه ስለ ለውጥ ድብል ነገር ድተወሰነ ነገራት ተንኪፎልኩም ኒረ ሎም ድማ እንደገና ንዑ ክንቅጽሎይና أحوات إذا ورحزي أمام فس قدوس لو تتفطروا لا ورحي أيلنا له سلزي أنتي لوتي أبيوتكم تفطروا لهم أبص ورحزيها مخنياتو كل جزء قال كمت كله نتقال كمية صعبة بتعمل إمبورتانتي بتعمل منفسه نكون لنا قال كوت كله بتقال كمية جرنا تختيلنا نتقال أبيوتنا أبتور حتى رأسنا أفتقال كمية جرنا عند رخبة نابنت منفس قدوس لوطنا يمفتقر ورحي عند حريلنا كم زحلو فور حلم مالا لصوزنا برنا تمالا لسنا زاور حتى أودينا نتقال أي تختلنا تقال سلد حسودي أيكونن نجرجن تقال أبيوتنا كمية جرو كم دفت سمت مجد فلتنا يون يسي إذا عمتنا يمنفس قدوس عمتكم يا أوكي لا يمنفس قدوس عمتكم يا خبلنا خلو أنت أين خنجبر دلنا كم تقالوا زبلو زلو كوينو عمتنا نخركب أمين هاليلويا that's why سللو تدمهركم زلو حجي مخنياتو أبزاور حزيا أبهيوتكم زخونا لو تخيفت أركم كيد حلو نو جد أبهيوتكم زخونا لو تخفت أركم أبزاور حزيا مغنياتو نجيروكم لو تتصبي لا وريحي ايكونا نيلنا غويتا نو لو تتفطروا لا وريحي ايلنا سلازي زخونه نجر اب هيوتنا لو تنخمص اي نصبنينا بزور حزي نو نتكمت زلو نحنا بعلنا اينا كم نفصم كنغبرو مغنياتو لو تتفطروا دا امبريلنا تصبيو ايبلنا غويتا سلازي انا بولقي اب هيوتي ابيناي سفرا لو تفطرا لو تشك غيره اب لو مفتار يدلو سلازي الزاور حزيئة كم زحالة ورحي بفتصو ما يكونني نزقتصل زلو ورحي كم فبراير زنوركو خينا اي كاتواني قديتا ايزي مخنياتو لوطي تفطرولو ورحي اندحري لنغويتا بتسو زهبن قال لوطنا يمفتر عقمن حيلنا لن مالتي بزورحي امين سلازي بليز الزور حزي قديتا لوط خنفطرالنا الزور حزي قديتا لوط خنفطرالنا لوطينا هيوت حقي اب هيوت كفت حدا زي قارص ነገር እንታይ ተዳይልኩምኒ ለውጥ ነጊሮኩም اب كل ነገር ይለውጥ ዘሎ ኣብ ዌዘር ለውጥሎ ኣብ ኔቸር ለውጥሎ ኣብ ሰብ ለውጥሎ ኣብ ነገራት ለውጥሎ ኣብ ኩነታት ለውጥሎ ይሲ ለውጢ ኣብ ህይወት ንቡሪ ግን ክሳዕ ክንደይ ትቆጻጾሮን ትክክለኛ ለውጥን ኣብ ህይወትካ ተምጽእ ግን ካለ ነገር مغنياتو دقوصاصرك لوط اندحر كوينو بحدغا يخدلخ تقوصاصرو لوط اندحر عليك ግን تخكل يخدلخ يسي كخون هلو ويلك حسيبك زمصخايو لوطي اب هيوتك هلو كالو
እስኻ ኸይ ሓሰብካዮ ዘይደለኻዮ ለውጢ ክቆጻጸረካ ግን ከተፍቅድ የብልካን እንተ ደኣ ለውጢ ፈጠርቲ ደይ ኮይንኩም ብለውጢ ተዋሓጥቲ ምዃንኩም ኣይተርፈኩምን እዩ ብግራት ሃካይ ሓለፍኩ ኢሉ ካብኡ ከዓ ብዙሕ ተማሃርኩ ኢሉ ምሳሌ ክዛረብ ከሎ ካብቲ ሓደ ካብ ግራት ሃካይ ድተማሃሮ እንታይ እንድሕር ኢልኩምኒ ቀፅሩ ዝፈረሰ ኢልዎ እቲ ካልእ ከዓ ክበቁል ዘይግብኦ ነገር ይበቂልዎ ትግራት ህይወት ሰብ ከዓ ልክዕ ከምኡ እዩ እንተ ደኣ ለውጢ ንምፍጣር ዘይነቂሕካ እንተ ደኣ ለውጢ ንምፍጣር ኣብ ነፍሲ ወከፍ መዓልትኻ ብሓይሊ መንፈስ ቅዱስ ደይ ተባራቢርካ ዘይትደልዮ ዓይነት ለውጢ ኣብ ህይወትካ ስፍራ ሒዙ ክፀንሐካ ናይ ግድን እዩ ስለዚ ዘይትደልዮ ለውጢ ንህይወትክ ከይቆፃፀራ ትደልዮ ለውጢ ኣብ ህይወትክ ንምምፃእ ሎሚ ኣራይስ ሎሚ ተስኢ ሎሚ ተባራበሪ ሃሌሉያ ስለዚ ክንቅፅሉ ኢና ነቲ ናይ ዝሓለፈ ዝነበረ ትምህርቲ ማለት እዩ ኦኬ ከምዚ ኢልኩም ፅሓፉለይ ለውጢ ኣብ ገዛእ ርእስኻ ከም ዘድልየካ ምርዳእን ምድላይን ኢልኩም ፅሓፉለይ ለውጢ ኣብ ገዛእ ርእስኻ ከም ዘድልየካ ምርዳእን ምድላይን ለውጢ ኣብ ገዛእ ርእስኻ ከም ዘድልየካ ምርዳእን ምእማንን ካብታ ሓደ ናይ ለውጢ መንገዲ ካብታ ሓደ ናይ ለውጢ ጅማሬ ነጊረኩም እየ ቀዳማይ ለውጢ ክመጽእ ዘለዎ ኣብ ነገራትኩም ኣይኮነን ኣብ ኩነታትኩም ኣይኮነን ቀዳማይ ለውጢ ክመጽእ ዘለዎ ኣብ ገዛእ ርእስኹም እዩ ለውጢ ናይ ነገራትን ለውጢ ናይ ኩነታትን ድሕሪ ለውጢ ናይ ኣካል ይደሎ ማለት ናይ ኩነታት ክለውጥን ናይ ነገራት ክለውጥን ድሕርናት ክለውጢ ይደሎ ስለዚ ቅድመ ኣብ ናይ ገዛእ ርእስኽ ለውጢ ምጥማት ኣብ ናይ ነገራትክን ናይ ኩነታትክን ለውጢ ምጥማት ኣቋርፂ ስለዚ መጀመርታ ለውጢ ክጅምር ዘለዎ ኣባና እዩ ኣብ ነገራትና ይኮነን ኣብ ኩነታትና ይኮነን ብዙሕ ግዜ ምስቲ ሓቀኛ ለውጢ ንስሓሓት ንምንታይ ትፈልጡ ምክንያቱ እቲ ቀዳማይ ፖይንት ጅማረ ናይ ለውጢ ኣበይ ምዃኑ ስለ ንስሕቶ እዩ ብዙሕ ሰብ ስለ ለውጢ ክትሓቶ ከለኻ ናብርኡ ክቕየር ይደሊ ብዙሕ ሰብ ስለ ለውጢ ክትሓቶ ከለኻ ነገራቱ ክልወጠሉ ይደሊ ውሑዳት ሰባት እዮም ስለ ለውጢ ክትሓቶም ከለኻ ንሶም ክልወጡ ይደሊ እዚኦም እዮም ከዓ እቶም ሓቀኛ ናይ ለውጢ ጎደና ዝሕዙ ሰባት ስለዚ መጀመርታ ለውጢ ኣባኻ እዩ ድጅምር ብራዘር ኤክስኪውዝ ምባል ግደፎ ንኸባቢኻ መውቃስ ግደፎ ኣብ ዙርያኻ ዘለዉ ሰባት መውቃስ ኣቋርጾ መጀመርታ ናብ ርእስኻ ተመለስ መጀመርታ ናብ ርእሰይ ክምለስ ኣለኒ ሰላሕ ብትኽክል ክሳዕ ዝተለወጠ ከባቢኡ ክሳዕ ዝተባላሸወ ይባላሾ ምልዋጥ ይተርፎን እዩ ምክንያቱ ኣብ ሰላሕ ብትኽክል እንተ ደኣ ሰሪሐ ኣከባቢይ ጽልዋ ናይ ምፍጣር ሙሉእ ዓቕሚ ኣለኒ ሓደ ነገር ክንግረኩም እቲ ትኽክለኛ ጽልዋ ምፍጣር ኣብ ህይወት ብኸመይ መጽእ እንድሕር ኢልኩምኒ ካብቲ ትኽክለኛ ኣብ ገዛእ ርእስኻ ኢንቨስት ምግባር ይመጽእ እቶም ኣብ ገዛእ ርእሶም ኢንቨስት ዝገብሩ ኣብ ከባቢኦም ኢምፓክት ይፈጥሩ እዮም ኣብ ከባቢኦም ጽልዋ ይፈጥሩ እዮም من اتوم اب جزاء رؤسهم زسرحو اتوم اب نفسهم زسرحو اتوم اب هيوتهم زسرحو سبات يسي لو مجن بزيحو منازلو اب جزاء رؤسهم كيسرحو اب كبابيهم كسرحو زدلي سلازبو زحي يتشجر ريخم كله دزاربو لغيزي سلازخونه كله بلاتفورم برطعمو منجدي يدخفت ግን ጽልዋ ሁሉ ግን አይፈጥረንም ወሕዳትዮም ጽልዋ አድፈጥሩ ወሕዳትዮም ለውጥ ካለ ደምጹ መንም ንሶም እንደሕሪልኩምኒ ኩሉ ናብ ካለ ኽጎይ ናብ ገዛእ ርእሶም ኢንቨስት ዝገብሩ ዝነበሩ ሰባት እዮም ከም ዝብል ጽሑፍ ቅድም ሕጂ ቢበነረ ናይ ሎሚ አንበብቲ ናይ ጽባሕ መራሕቲ ናይ ሎሚ አንበብቲ ናይ ጽባሕ መራሕቲ ጽሑፍ ቢበነረ حقي ናይ ሎሚ አንበብቲ ናይ ጽባሕ መራሕቲ ምዃኖም አይተርፎምኒ ናይ ሎሚ ኣብ ገዛእ ርእሶም ኢንቨስት ዝገብሩ ጽባሕ ንኻልኦት ጽልዋ ምፍጣሮም አይተርፎምኒ ስለዚ ቀዳማይ ነጥብ ናይ ለውጢ ኣብ ገዛእ ርእስኻ ከም ዘድልየካ ምርዳእን ምእማንን ምድላይን መጀመርታ لوط خمزد ليكي أبجزاء رأسخي نبتزقتصل معرف نخد حلفي لوط خمزد ليكا أبجزاء رأسخا نبتزقتصل معرف نخد حلف دلة تردع مالت
ኣብ ህይወትካ ዘድልየካ ለውጥስ ተረዳእዮ እንታይ ዓይነት ለውጢ እዩ ኣብ ህይወትካ ዘድልየካ ነቲ ቀፂሉ ክትወስዶ ደሊኻ ዘለኻ ናይ ህይወትካ ምዕራፍ ሎም ፍለጥ ምኽንያቱ ኣበናይ ስፍራ ለውጢ የድልየካ ከይፈለጥካ ትኽክለኛ ዝኾነ ፕሪፓሬሽን ክትገብር ኣይትኽእልን ኢኻ ክትዳሎ ኣይትኽእልን ኢኻ ምኽንያቱ ምድላው ድሕሪ ምርዳእ እዩ ዝመጽእ ቀዳማይ ክወስዶ ደልየ ዘለኹ ስቴፕ እንታይ እዩ ካልኣይ ነቲ ክወስዶ ደልየ ዘለኹ ስቴፕ ኣነ ክቕየሮ ዘለኒ እንታይ እዩ ሳልሳይ እቲ ክቕየሮ ዘለኒ ምስ ተረዳእኩ ኣብ ፕሪፓሬሽን ይኣቱ ኣብ ምድላዋት ይኣቱ ስለዚ ኣብ መጽሓፍ ቅዱስ እንድሕር ኣቲኹም ለውጢ ካብ ገዛእ ርእስኻ ክጅምር ስለ ዘለዎ ኣምላኽ ስለ ኩነታቶም ኣይኮነን ቀንዲ ግዲ ዝግብሎ ነይሩ እግዚኣብሔር ስለ ገዛእ ርእሶም ይቀንዲ ዝሓስብ ነይሩ ብዙሕ ግዜ ኩነታቶም ክቕየርና ኣምላኽ ክሓትዎ ከለዉ ኣምላኽ ግን ኩነታቶም ገዲፉ ምስኦም ይዲል ድገብር ነይሩ ንዕኦም ክቕይር ኣምላኽ መጀመርታ ድሰርሕ ነይሩ ኣብ ገዛእ ርእሶም ለውጢ ከምፀሎም መጀመርታ ኢንቨስት ዝገብር ነይሩ መጽሐፍ ቅዱስ ዘፍጥረት ንኺድ ኣብ ዘፍጥረት ምዕራፍ 32 ሃሌሉያ ግዴ ብልጋን ሎሚ ኣነ በሓይሊ መንፈሱ ዝልወጥ ነገር ኣለኒ ሎማ ኣነ ብጸጋ ኣምላኽ ክልወጥ ኢልካ ንርእስኻ እንተደኣ ትርኢ ኣለኻ ኾንካ ህያው ኣምላኽ ምስክረይ ንስኻ ዘይትልውጦ ነገር ኣይክህሉን እዩ ዙርያኻ ረሳዓዮ ከባቢኻ ረሳዓዮ ኩነታትካ ረሳዓዮ ንርእስኻ ግን ዘክሮ ነጊረኩም እየ ብዝሓለፈ ናይ ጠቢብ ኣዒንቲ ኣብ ርእሱ እየ ኣይገርመኩም መን ጥበበኛ ንርእሱ ዝርኢ መን ዓሻ ንኸባቢ ጥራሕ ዝርኢ ይሲ ምኽንያቱ ኣብ ገዛእ ርእስኻ ለውጢ ከም ዘድልየካ እንተደኣ ደይትፈልጥ ኮንካ ነዚ ነገር እንተደኣ ዘይተረዲእካዮ ኣምላኽ እውን ክልውጠካ ኣይክእልን እዩ ንምንታይ ደይክእል መሲልካ ኣምላኽ ዩ ናት ሬዲ ክትቅበል ኣይትኽእልን ኢኻ መሊኤ ዝበለ ኣይትመልኦን ኢኻ ወሲኽካ ኣብ ህይወት ዝተፈላለዩ ሰባት ኣለዉ እቶም ኣዝዮም ኣሸገርቲ ሰባት ኣብ ህይወት መን እዮም ትፈልጡ ዲኹም እቶም ኣብ ህይወት ኣዝዮም ኣሸገርቲ ሰባት ኣይፈልጡን እዮም ከምዘይፈልጡ ከዓ ኣይፈልጡን እዮም እዚኦም ኣሸገርቲ ሰባት እዮም ኣይፈልጡን እዮም ከምዘይፈልጡ ከዓስ ኣይፈልጡን እዮም ሪኹም ከምዘይፈልጡ ኣይፈልጡን ግን ከዓ ኣይፈልጡን ነዚኦም ከመይ ጌርካ ከተፍልጦም ትኽእል ነዚኦም ከመይ ጌርካ ከተረድኦም ትኽእል ነዚኦም ከመይ ጌርካ ክትምህሮም ትኽእል እዚኦም ቶም ኣሸገርቲ ዝበሃሉ ሰባት እዮም መምህር ክምህሮም ኣይክእልን እዩ ወላ ኣምላኽ ንህይወቶም ዝኸውን ሰብ ሰዲድሎም ክሕግዞም ኣይክእልን እዩ ንምንታይ መሲልኩም ኦሬዲ ከምዘይፈልጡ ኣይበለጡን ከምዘይፈልጡ ኣይተረድኡን ባዶነት ኣይርድኦምን እዩ ዘይምፍላጦም ኣይፈልጥዎን እዮም ብኻልእ ኣዘራርባ ብልክዕ ይፈልጡን እዮም እዚኦም ካፍቶም ኣዝዮም ኣብቲ ቀዳማይ ደረጃ ዘሎ ክመርሑ ድኽእሉ ዝበሃሉ ሰባት ከዓ ይፈልጥዮም ነቲ ድፈልጥዎ ከዓ ይፈልጥዮም ይፈልጥዮም ከም ዝፈልጡ ከዓ ይፈልጥዮም እዚኦም ክመርሑ ይኽእሉ እዮም እዚኦም ሊድ ክገብሩ ይኽእሉ እዮም እዚኦም ጽልዋ ክፈጥሩ ይኽእሉ እዮም ምክንያቱ ብልክዕ እንታይ ፍልጠት ኣለዎም ንፍልጠቶም ይፈልጥዎ እዮም ካብዚኦም ንታሕቲ ውርድ ኢልካ ዘለዉ ሰባት ከዓ ይፈልጥዮም ከም ዝፈልጡ ግን ኣይፈልጡን እዮም እዚኦም ምብርባር ጥራሕ ይደድልዮም ምክንያቱ ንዘለዎም ነገር ብትኽክል ዘይተባራበሩ ሰባት ማለት እዩ ኣለዎም እቲ ነገር ግን ከም ዘለዎም ከኣይፈልጡን እዮም ንሶም ዳስዋይ ርእሶም ክሓብኡ ጥራሕ እዮም ድደልዩ ነዚኦም ምቐስቃስ ጥራሕ ይደድልዮም ኢየሱስ ክርስቶስ ንዘለኣለም ጎይታ እዩ ፕሬዝ ጋድ ሃሌሉያ ኢየሱስ ክርስቶስ ንዘለኣለም ጎይታ እዩ ኣመን ኣነ ርግፀኛ እየ ሎም ዝኸውን ነገር ኣሎ ኦኬ ንኺድ ኣብ ዘፍጥረት 32 ሃሌሉያ ነብስ ወከፍኩም ኣብ ዘለኹም ጥራስ ፒሮት ኣለኩም ደስ ምበለን ነይሩ ብዙሕ ነገር መጽሓፍኩም ወሰድኩም ነይርኩም ሃሌሉያ ዘፍጥረት 32 ካብ ጥቕሲ 22 ጀሚርና ክነንብቦ ኢና በታ ለይቲ እቲኣ ከዓ ተንሲኡ ክልቲኤን ኣንስቱን ክልቲኤን ግዙኣቱን 11 ደቁን ወሲዱ መሳገሪ ያቦቅ ተሳገረ
ወሲዱ ሩባ አሳገረን ዘለዎ ዘበለኻ አሳገረ ያዕቆብ ግና በይኑ ተረፈ ያዕቆብ ግና በይኑ ተረፈ ካብ ኩሎም ነገራቱ ተፈሊ ያዕቆብ በይኑ ተሪፉ ሃሌሉያ ያዕቆብ ግና በይኑ ተረፈ ጅማረ በይኑ 50 አምላኽም ተራፊ ያዕቆብ ግና በይኑ ተረፈ ሓደ ሰብኣይ ድማ ምድሪ ክሳዕ ዝወግሕ ተቃለሶ ንሱ ከዓ ከም ዘይከኣሎ ምስ ረአየ ምሕኩልቱ ተንከዮ ክቃለሶ ከሎ ቆፀ እቲ ሰብኣይ ድማ ምድሪ ይወግሓሎ እሞ ሕደገኒ በለ ንሱ ከዓ ከይባረኽካንስ ኣይሓድገካን ይበለ ሽዑኡ ንሱ እንታይ እዩ ይሲ እንታይ እዩ ስምካ በሎ ያዕቆብ በለ ንሱ ከዓ ምስ ኣምላኽን ሰብን ተቃሊስካ ኣሕሚካ ኢኻ እሞ ደጊም ስምካ እስራኤል ዳ እምበር ያዕቆብ ኣይበሃልን በሎ ድማ በጃኻ ስምካ ንገረኒ ኢሉ ሓተቶ ንሱ ከዓ ስለምንታይ ብዛዕባ ስመይ ተሓትት በለ ኣብኡ ድማ ባረኾ ያዕቆብ ከዓ ንኣምላኽ ገጽ ንገጽ ርእየ እሞ ነፍሰይ እውን ድሒና ኢሉ ስም እታ ቦታ እቲኣ ጴኒኤል ኣውፀላ ንኣምላኽ ርእየ እሞ ኢሉ ነፍሰይ ከንታይ ኮይናያ ኢሉ ድሒናያ ነፍሰይ ድሒናያ ስም እታ ቦታ እቲኣ ድማ ጴኒኤል ኣውፀላ ያዕቆብ ኣብ ሓደ ወቅቲ ናይ ህይወቱ ነዊሕ ጎደና ምስ ተጓዕዘ ብዝተለፈ ኣብ ሓደ ወቅቲ ናይ ህይወቱ ምስ ሓዉ ዝራኸበሉ ሰዓት ምስ ኣኸለ ኣብ ከቢድ ፀበባት እዩ ኣብ ከቢድ ፍርሓት እዩ ምክንያቱ ንሓዉ ብብዙሕ መንገዲ ኣታሊልዎ እዩ ካብ ሓዉ ዘታለሎ ብኽርኑ እዩ ካልኣይ ከበረኸት ናይ ብኽርና ከኣታሊልዎ ብኽርኑ እታሊልዎ በረኸት ናይ ብኽርና ከወሲድሉ እሲ ስለዚ ንሓዉ ገጹ ንኽሪኦ ብጣዕሚ ፈሪሕ ነይሩ ብሰዓት እዚ ብጣዕሚ ፈሪሕ ነይሩ ከይጎድኦ ከይሃስዮ ከይቆትሎ ፈሪሕ ነይሩ ኣብ መጨረሻ ዘለዎ ዘበለ መቃቂሉ ምስ ኣሳገረ ለይቲ ብምልእታ ምስ ሓደ ሰብኣይ እንታይ ክገብር ሓደረ ኢሉ ክቃለስ ሓደረ ኢሉ እቲ ሰብኣይ ኢልዎ ዘሎ ኣብ ሆሴዕ ከይድኩም እንተ ደኣ ኣንቢብኩሞ ስለ መንፈስ ቅዱስ ይዛረብ ኣምላኽ በዓል እዩ ስለ መንፈስ ቅዱስ ይዛረብ ዘሎ እቲ ቅልስ ጃስ ናይ ኢድ ቅልስ ጌርኩም ኣይትሕሰቦኑ ነገር ግን ሙሉእ ለይቲ ምግዳፍ ኣብዎ by prayer ኣብ መጨረሻ ግን ትዝገርመኩም ነገር ያዕቆብ ብዙሕ ለውጥ ብተሰዓት የድልየ ነይሩ እዩ ኩነታቱ ጽቡቕ ግዜ ነበረን ሃዋህው ናይ ከባቢኡ ጽቡቕ ኣይነበረን ፍርሕ ነይሩዎ እዩ ኣምላኽ ግን ስለ ከባቢኡ ተዛረቦን ተቃላጢፉ ኣምላኽ እንታይ ኢልዎ ትፈልጡ ዲኹም መን እዩ ስምካ ይሲ ኣምላኽ ክቕይሮ ደሊ ዘሎ ናብ ካልእ ምዕራፍ ከሳግሩ ደልዮ ደሎ ንመን እዩ ንያዕቆብ በዓል እዩ ስለ ኩነታቱ ይሓተቶን እስኻ መን ይስምካ ኢልዎ ጉዳየይ ምሳኻ እዩ ስራሐይ ምሳኻ እዩ ኣነ ንዓኻ ይልውጠካ ንስኻ ንኸባቢኻ ትልውጥ ማለት እዩ እግዚአብሔር ሃሌሉያ እግዚአብሔር ብባህሪኡ እሱ ንዓና ይልውጥ ንሕና ከዓ ንኸባቢና ንልውጥ that's the way ድተለወጠ ለዋጢ እዩ ደይተለወጠ ግን ኣይለዋጥን እዩ ካፍቲ ናይ ቤቢ ስቴጅ ክንወፅእ ንደሊ እንድሕር ኮይና ኣምላኸይ ሃበኒ እንዳበልና ክንነብር ኣይደልን ይጎይታ ናበይ ከሳግረና ሃበና ስም ቴክ ኦቨር ክንገብር በትሱ ዝሃበና ስም ንነገራት ከም ዝኸዱ ናብ እንገብረሎም ናይ ምልኣት ናይ ብፅሕና ስፍራ ክንዲብ ዝደሊ ስለዚ እግዚአብሔር ኣባና ክሰርሕ ዝደሊ ንያዕቆብ ስሙ ሓቲትዎ ከይመስለኩም ስም ምስ መጻኢኻይ ምስ ገዛእ ርእስኻ ይተሓሓዝ እዩ ኣይገርመኩምን ስም ምስ ገዛእ ርእስኻ ይተሓሓዝ እዩ ምስ ናትካ ይተሓሓዝ እዩ ስምካ ኣብ ህይወትካ ዓብ ጽልዋ ይድፈጥር ስም ኖርማል ነገር ኣይኮነን እግዚአብሔር ንባዕሉ ኣሰራርሑኡ ኣስማት ኣለዎ ሪኢኹሞ ብስሙ ስለዚ እዩ ያዕቆብ ናብ ካልእ ደረጃ ኣምላኽ ከሳግሮ ደሊሎ ከሳግሮ እንድሕር ኮይኑ ግን ኣብ ያዕቆብ ክሰርሕ ኣለዎ ያዕቆብ ክቕየር ኣለዎ ስሙ ስንካይልዎ ያዕቆብ ደሲቨር ማለት እኮ ኣታላሉ እኮ ትስም ንገዛእ ርእሱ ምክንያቱ ክውለድ ከሎ ሓዉ ቀዲሞ እንዳወፀን ሓዉ ሒዚ ተወሊዱ ያዕቆብ ዶ ግዳይ ኮነን ስሙ ኻኢልዎ ሓዉ ባዕሉ እዚ ስም እዚ ክቕየር ኣለዎ እዚ ስም እዚ ምስ ተቐየረ መን ይኽልወጥ ማለት እዩ ያዕቆብ ባዕሉ ይኽልወጥ ካብ ያዕቆብ ናብ እስራኤል ኣሳጊሮ ምስ ኣምላኽ ተቃሊስካ ሲዕርካ ኢኻ ናብ ዝብል ስም ኣሳጊሮ ምክንያቱ ሕጂ ናይ ጳውሎስ ምዕራፍ ክልወጥ ናይ ያዕቆብ ምዕራፍ ክልወጥ ምዕራፍ ያዕቆብ ግን ማዓስ ዝልወጥ ምስ በልኩምኒ ኣብ ያዕቆብ ለውጥ ምስ መፀ እዩ
እግዚአብሔር ኩሉ ግዜ ንህይወትኩም ናብ ሓደ ምዕራፍ ከሳግራ ክደሉ ከሎ ናዕኡ ክትጸምእዎ ንቃሉ ክትጸምኡ ከተናኽፈኩም ይጅምር ንምንታይ መሲልኩም መታን ኣባኹም ኢንቨስት ክገብር ማይ ጂሰስ ሊፕሮዲ ማሃዛላ ባዳይ I am ready በልዎ ሃሌሉያ ኣባይ ክሰርሕ ተዳልየ ኣለኹ በልዎ ብመንፈስካ ክትቃንየኒ በቃልካ ከተጸብቐኒ ቅርጽ ከተትሕዘኒ I am ready በልዎ ሃሌሉያ I am ready በልዎ ምስ ኣምላኽ ብዙሕ ግዜ ደቂ ኣምላኽ ንስሓሓት ኣብዚኢና እሱ ንዓና ይደልየና ንሕና ኸ ንኹነታትና እንደሊ እሱ ንዓና ክልውጥ ይደሊ ንሕና ኸ እሱ ነገራትና ክልውጠልና ይደሊ ንሕና እግዚአብሔር ማይ ጋድ እግዚአብሔር መጽሐፍ ክዛረብ ኩሉ ትገብርዎ ኢሉ በቃል ኮነ በግብሪ በስም ኢየሱስ ግበርዎ ኢሉ ይሲ በስም ኢየሱስ ናብ ምግባር እንድሕር አቲኻ ከተስምዖን ክትልውጦን ክትቀይሮን ዘይትኽእል ነገር የለን እግዚአብሔር ኣብ ዝለበል ክትመላለስ ይዝደልየካ ኣምላኸይ ከም ዝኾይነ ካብ ምባል ወፂኻ ዘይድል ነገር ምስራዕካ ፍጥነታው ዝኾነ ምላሽ ሂብካ ክትቀይር እግዚአብሔር ቀየር ትደቅ ኸጥሪ ይደደሊ ለወጥ ትደቅ ኸጥሪ ይዝደሊ ማለት ጽልዋ ኸፈጥሩ ዝኽእሉ ደቂ ከተሲ ይዝደሊ ኣምላኽ ይሲ ብርሃን ኮይኖም ኮፍስ ክብሉ ዘይኮነስ ብርሃኖም ከፍስሱ ዝደልዩ ብርሃኖም ክገልጹ ዝኽእሉ ሰባት ከልዕል ይደሊ ብርሃኖም ኣቅድሚ ካልኦት ደሚቑ ጽልዋ ድፈጥሩ ሰባት ከልዕል ኣምላኽ ደደሊ እዚ ዓይነት ህይወት ግን ድሕሪ ንስኻ ምልዋጥ ይድመጽ ስም ኖርማል ነገር ከይመስለኩም ንአብርሃም ካብ አብራም ናብ አብርሃም ንምንታይ አሳጊሮ ምኽንያቱ ነታ አምላኽ ንአብርሃም አቆሚጥሉ ዘሎ ዴስቲኒ በአብራም ከአትወ ይክእልን እዩ ናብ አብርሃም ክሳገር ኣለዎ ቀዲሙ ናብ አቦ ብዙሓት ክሳገር ኣለዎ ይሲ በቃ በገዛ ርእሱስ ናይ አቦ ብዙሓት አተሓሳስባ ኸጥር ኣለዎ ዳስ ዋይ ስሙ ክልወጥ ኣለዎ አብርሃም ክበሃል ኣለዎ አብርሃም ምስ ኮነ ፋዘር ኦፍ ኔሽን ክኸውን ዝኽእል ሓወይናተይ እስኻ ከይተለወጥካ ዙርያኻ ይልወጥን እዩ እስኻ ተለዊጥካ ተምጽኦ ለውጥ ግን ሓደገኛ ለውጥ እዩ ንስኻ ተሰሪሕካ ተሰርሖ ለውጥ ግን ሓደገኛ ለውጥ እዩ ስም ኖርማል ነገር ከይመስለኩም ስም መጀመርታ ኖርማል ነገር ከም ደይኮነ ኸርኤኩም እያ ኣብ ቀዳማይ ሳሙኤል ንኺድ ሃሌሉያ ቀዳማይ ሳሙኤል ምዕራፍ 25 ጎይታዬ بدمك حراجركني اوكي قدامي ساميئيل معرف 25 لومي انت راه بتخكل تقتيلكموني لومي ابي هيوتكم حدا زخونه سقمتنا يلوط توسديهم حج خجمرو يكالي هيو املاح مسكري نصبح حيتبل كجمر دلو حجي خجمر زلو كافتا حدا زتالنا انت يتفولطو ديكم صباح زبل قال صباح قدوفو حج بل ناب حج مسا يا حج زخونه ستيب كتوسط تخيليها حج زخونه اكشن كتوسط تخيليها لومي ابيوت كانوا تجمر تخيليها يسوس كويتاي جيناي علكا غيزي يكالي لومي هاليلويا ثانك يو جيسس اوكي قداماي ساموئيل معرف 25 كاب تقصي 23 كان بوينا أبيجائيل دما نداويت مصر آياتو قلطيفا كاب أدجي وردت أب قدمي داويتون بقصا تدفئا أمدري فقم بلت أب أقرو وديقا خابلتو أتا غويتاي زي أبسا زي أبا يخون بجخا قردكا أب إزنخا تزارب زربا قردكا ونسمع غويتاي أبزناي بليال سب سلا لابان سب آية تزارب زلا لابان بتعم خفو سب آي نيرو بتعم ጨካን ሰብአይ ነይሩ ላባን ናቶ አባጊዕ ከወጻ ከለዋ ነቶም ናቱ ጓሶት ናይ ዳዊት ወተሃደራት ይሕልውሉ ነይሮም دحر أباجيعو دقرصلو ساعات مساخله داويد كأنا يدخل صبو زغبرلو زنبره ملاش دركب مسيلو سباتو سديدو لوم خا خمت صبو زغبرنا الكاس خا غبرلنا يلو لابان كن ازيو خفو سب سلا زنبره داويد هيفلط قال يفلط الى ابيو كندي كاب غوغويتو ام هاديموم دو صخ البي الى ابيو داويد نديدو كطفو السون كساب امندق دشي زبله كل خطفي الى داويد وسيلو نزا أبيجائيل سمعته أبيجائيل إذا مسمعت لبام سبيت سلزنا برد داويت نبيتها خطف كيمة أخذ ركب نعوزة اللي زبلة نجار قديمة ليها
ኣብ ቅድሚት ጸንሓቶ ስለዚ ኣቢግያ ረኺባ ከም ዝትብሎላ ረእዩ ኣብ እግሩ ወዲቓ ከኣበለቶ ኣታ ጎይታይ እዛ ኣበሳ እዚ ኣባይ ይኹን በጃኻ ገረድካ ኣብ እዝንኻ ትዛረብ ዘረባ ገረድካ እውን ስማዕ ጎይታይ ኣብዚ ናይ ብልያል ሰብ ኣብ ናባል ልቡ ከየውድቕ እልምን ኣለኹ ስሙ ናባል እሞ ናብ ስሙ መፅያሪኹም ምክንያቱ ስሙን ባህሪኡን ኣካይድኡን ሓደ እዩ ስምኩም ኣብ ህይወትኩም ሓይሊ ኣለዎ ኢቭን ሎምን እግረ መንገደይ ነብሱ ወከፍኩም ሰምዑን ዘለኹም ስምኩም ቼክ ግበሮ እንታይ ትርጉም ኣለዎ ሕማቕ ትርጉም እንድሕር ኣለዎ ስምኩም ብፍጥነት ቀይርዎ ምክንያቱ ስምኩም ብዙሕ ቦታ ይድሕዝ ኣብ ህይወትኩም ኣብ ካራክተርኩም ኣብ ስብእናኹም ኣብ መጻኢኹም ስምኩም ዓብ ቦታ ይደልዎ ሃሌሉያ ምስ መጻኢኹም ዝኸይድ ስም ክህልወኩም ኣሎ ኢየሱስ ንዘለኣለም ጎይታ እዩ ኦኬ ናባል እዩ እሞ ጽላለ ኣለዎ ከምቲ ስሙ ንስኹም እዩ ማይ ጂሰስ ሪኢኹማ ስሙስ ናባል ኢላቶ ናባል ከዓ ፉል ማለት እኳ ጽሉል ማለት እኳ በቃ ይሲ ዓሻ ክፉእ ማለት እኳ ልክዕ ከም ስሙስ ጽላለ ኣለዎ ኢላቶ ከም ስሙ እዩ ኢላቶ ከም ስሙ ኢላቶ ስሙ ንባህሪኡ ተቋጻጺርዎ ነይሩ ስሙ ንካራክተሩ ተቋጻጺርዎ ነይሩ ኣስተውዒልኩም ሓዙ ናይ ስም ሓይሊ ዝነግረኩም ዘለኹ ንምንታይ እግዚአብሔር ስም ከም ዝልውጥ ክበርሃልኩም እሞ ናይ ለውጥ መጀመርታ ንስኹም ምዃንኩም ክትፈልጡ ስለደለኺ ጽላል ኣለዎ ከምቲ ስሙ ንስኹም እዩ ኣነ ገረድካ ግና ነቶም ዝለኣኽካዮም ናይ ጎይታ ያጓብዝ ኣይራእክዎምን ለካ ናባል ክፉእ ዝኾነ ስሙ ክፉእ ስለ ዝነበረ እዩ ለካ ስሙ ተቋጻጺርዎ ነይሩ ንባህሪ እዩ ስለዚ እዩ እግዚአብሔር መን ይስምካ ኢሉን ያዕቆብ ዝሓተቶ ናብቲ ክቕጽል ደልይዎ ዘሎ ምዕራፍ ያዕቆብ በቲ ዘለዎ ኣካይዳ ክቕጽል ከም ዘይክእል ኣምላኽ ፈልጥ እዩ ይሲ ያዕቆብ በቲ ዘለዎ ኣካይዳ ናፍቲ ኣምላኽ ኣዳልይዎ ዘሎ ኔክስት ሌቨል ከኣቱ ከም ዘይክእል ፈልጥ እዩ ስለዚ ነቲ ኔክስት ሌቨል ንዕኡ ከም ዝምጥን ገይሩ ያዕቆብ ክሰርሖ ኣለዎ ያዕቆብ ዲስምካ በቃ ካብሎም ዩ ኣር እስራኤል ተወዲ እዩ ስምካ ምስ ተቐየረ ጎደናኻ ክቕየር እዩ ይሲ ንስኻ ምስ ተለወጥካ ከባቢኻ ክልወጥ እዩ ንስኻ ምስ ሰጎምካ ነገራትካ ክስጉም እዩ ሓደ ነገር ክነግረኩም ካብ ሎሚ ኩነታትኩም ንዓኹም ከም ንመስል ፍለጡ በቃ ነገራትካ እንድሕር ይዝሕትለካ ኣሎ ኮይኑ ንስኻ ትዝሕትል ኣለኻ ነገራትካ ጽባቐ እንድሕር ደይብሉ ንስኻ ጽባቐ የብልካን ማለት እዩ ሮንግ ድኾነ ተሓሳስባ ኣለካ ማለት እዩ ኩነታትካ ንዓኻ ይድመስል ሓወይናተይ ሓቂ እዩ ጸላእ ዘምጽኦ ዝሄድሊ ነገራት ኣሎ እዩ ብዛዕባኡ ኮንኩን ድዛረብ ዘለኹ ነገር ግን ኣብ ህይወትና ድበዝሑ ነገራት ጸኒዖም ድቕጽሉ ዘለዉ ንዓና እዮም ድመስሉ ኣብናትና ለውጢ ይደሎ ናይ ነገራትና ለውጢ ኣብናተይ ለውጢ ዘሎ ናይ ኩነታተይ ለውጢ ስለዚ ንእግዚአብሔር ኣባና ክሰርሕ ሎም ዕድል ንሃቦ ንምንታይ መስለኩም ዘመኖም ሙሉእ ሰበኽቲ ኮይኖም ነገር ግን ነቲ ዝሰብክዎ ርእሶም ከይኣተው ዝሓልፍዎ ዋይ ምክንያቱ ሰበኽቲኦም ዳእምበር ተሰበኽቲ ይኮኑን ሃሌሉያ ካብታ ሓደ እግዚአብሔር ሕጂ ንዓይ ደብረህለይ ደሎ እንታይ እንድሕር ኢልኩምኒ ካብ ሰባኺ ምዃን ናብ ተሰባኺ ምዃን ክሰግር ከም ደለኒ ዳሴት ካብ መሃሪ ምዃን ናብ ተመሃሪ ምዃን ማለት ተማሂርካ ክትምህር ተሰቢኽካ ክትሰብኽ ተማዒድካ ክትምዕድ እቲ ትክክለኛ ሪኹም ወላ ናይ እግዚአብሔር ቃል ከነንብቦ ከለና ብፍላይ ኣብ ኣገልግሎት ደለኹም ሰባት ፕሊዝ ንዓኹም ሎሚ መልእኽቲ ኣለኒ ቅድሚ ምስባኽኩም ተሰብኹ ቅድሚ ምምሃርኩም ተመሃሩ ቅድሚ ምምዓድኩም ተመዓዱ ማለት እቲ ተሕልፍዎስ በኣኹም ሕለፍ እቲ ነሕልፎስ በኣና ይሕለፍ ዳስ ዋይ ኳይ ጳውሎስ ንብዙሓት እንዳሰበኽኩ ንርእሰይ ግን ድርቡይ ኮይነ ኸይርከብ ይከኣሊ ማለት እዩ ኣብ ገዛእ ርእስኻ ከይሰራሕካ ዝረኸብካዮ ቀላብ እንድሕር ኮንካ ከይተቐለበ ዝቐልብ ውፅኢቱ እንታይ እዩ ንኻልእ እንዳህጠረ ንሱኸ እንታይ እንዳኾነ ኸይድ እንዳማሕቆቐ ኸይድ ኣብ መጨረሻ ኣብ ሓደጋ ኣቱ ቢሲሪየስ በዚ ነገር እቲ ቃል በኣና ክሓልፍ ዕድል ክንቦ ኣለና ቃል ኣምላኽ ከነንብብ ከለና ከመይ ዓይነት ኣናባኢና ነንብብ ማለት እቲ ቃል ንዓና ከም ዝሰርሐና ዕድል ንቦ ዲና እቲ ናትና ኣተሓሳስባ ኢምፖርታንት እዩ ንኸነሕልፍ ኢልና ነንብቦ እንድሕር ኮይና እቲ ቃል ኣባና ዕድል ኣይረክብን እዩ ሃሌሉያ ቃል ኣምላኽ ኣባኺ ዕድል እንድሕር ረኺቡ 100% ጋራንቲ ካልእ ሰብ ከም ትኾኒ
اتقال كالئ سب يقبركايو اتقال يخلعكايو اتقال بخبر غير يحصبكايو يسي اتقال صقاي بزحلكايو لوطي ابوشتي دجمر حويناتي لوطي اباخاي دجمر كلن وشتي يدمسل كلن وشتي يدمسل هاليلويا ماتيوس معراف 23 نخيد اوه هاليلويا لومي نغزا رؤسو عينتو زبره لسب كهلي ماكلنا هاليلويا لومي بخمي كم دسقوم بتخكل تنط بزركب سب كاباخوم كهلي هاليلويا لومي خمتو مالي تقونني كاب صقا املاح دتلعله كاب منفس املاح استلعله ابز قصل كريكومي لوط مس منفس قدس كمي غيرنا نوم صخ نغركومي بقى يسي سلا لوطخ مهركم كلخ بتعمر لايكس بقليل منقد خمتلوط يخريكم لومي انا نبع عليك امسخم دا تبارككم مالتي እግዚአብሔር በአሉ خرينا ይካሊ ምክንያቱ ንሕና በይነና ይኮናን አሎ ማዓዳ አውሽጥና አሎ መጻናንዕ ውሽጥና አሎ ስፓራክሌቶስ አውሽጥና ሆሊ ጎስት እሱም ሳናሎ ለውጥ ድቀለለና ዓናዩ ዝደለናዮ ዓይነት ለውጥ ኸነምጽ ሙሉእ ክእለት ኣለና why holy spirit is in us hallelujah hallelujah jalabagadaia Thank you Jesus. Thank you Jesus. Okay. ወንጌል ማቴዎስ ምዕራፍ 23 Thank you Jesus. ካብ 24 ክንረአና كاب 25 أتم جبوزات صحفتن فريساويانن زبان وانشا مريتن صحلن تحسبو وشتوغنا كترن سسعن مولو إمو ويلهم عور فريساوي نتو وانشا مريتن صحلن زبانو دما توري مأنتي كخونسي كدشتي أتريو قدمنت وشتي أتريو أتم جبوزات صحفتن فريساويانن وصايو صبق كوينو زرأ وشتوغنا أعصمتي موتات رخصت زملأ لقلق مقابر تموسلو اللهم مو ويلهم كم أدمان نسخاتكم بلعلي نسب صادقان مسيلكم ترأيوه نتوشتكم جنا جبزنان عمتن ملؤيو أستوعلكم حزوني أبزق على زي بطعمي نايلوت من قدي أيناي مخانو قويتا نايس كرستوس أقوميت اللوميو فريساويان كان تخروتهم أبدقى ينيرو بدقى مسيلهم يرأيو نتزمسلو وقن زي كونو ويوم نيرو بدقى خم إيموسلو وشتهم جنكم إيكونن نيرو كند تارجيتهم زنبرة وشتهم أيكونن دقيهم ترحي نيرو نسب كما يرأيو ترحيهم دحسبو نيرو يسوس جن متيلوهم سمعي لهم اتدقت أحل السوتة أخذ أرت دلي وخنكم مجمرتان توشت حصبوا إلهم ماي جاد بخلا الزراربا نايدقت ريت وتسيت نايوشت تريتيو نايدقت صبقة وتسيت نايوشت صبقة نايدق لوتي وتسيت نايوشت لوتي يسوسن فريساويان كفت حد دقات أم زنبرة أما هرؤمي فريساو بدقة يد جمر كرايست جن بوشت يد جمر يسي بوشت يد جمر ترجم يقولون دبلو مالو دقيقون قالوا أتوقعن تمسولكم وشتكم جن لقلقات مقابريكم يلوم بدقة أبيقوا بوشت عسكرين ده حزم على فيكم أحوات نبي يخطوكم دليل مسيلكم حكيو نحنا وقعت بورني اجين وشتنا حكي اوكي حدشت فترتنا وشتنا حكي اوكي صبو كابو قصيلكم جن سلا نفسكم حطوا لني اب نفسكم انت عينت التحساسبا سفرا حيزلو بزعبي يزاربكم زلكم كريستوس زلو حدش ماننتكم you are perfect in Christ I believe that جن ناي perfection التحساسبا او الكاديو you see ناي بروخ سب التحساسبا أطريقا ديخا ناي تحدش فترات التحساسبا أطريقا ديخا that's why كوايو اتحدش فترات أبهوتنا manifest زي قبر نعو زمتنا التحساسبا أب نفسنا سلازي اللي هاليلويا
ስለዚህ ሎሚ ደጊኹም ረስዕዎ ስለ ውሽጥኹም ምሕሳብ ጀምሩ ይሲ በቃ ክትኮንዎ ትደልዩ ንዕኡ ዝምችእ ኣተሓሳስባ ከተጥርዩ ጀምሩ ኣብ ውሽጢ ምስራሕ ማለት ኣብ ኣተሓሳስባኻ ምስራሕ ማለት እዩ ስለ ሓይሊ ሓሳብ ዝብል ኣብ ዝቕፅል ምዕራፍ ክንሪኦ ኢና እንተ ደኣ ኣብ ውሽጥኻ ጽቡቕ ሓሳብ ኣለካ እንተ ደኣ ኣብ ውሽጥኻ ጽቡቕ ኣረኣእያ ኣለካ ርግፀኛኹን ናትካ ዘበለ ነገር ዘገርም ጽባቐ ከም ዝቆጻጸሮ ስለዚ ንፈሪሳውያን እንታይ ኢልዎም ትፈልጡ ዲኹም ግቡዛት ኢልዎም ግብዝ ማለት እንታይ ማለት እዩ ኣብቲ ናይ ግሪክ ቋንቋ እንድሕር ከይድኩም ንግብዝ ተርጉምኩሞ ልክዕቲ ቋንቋቲ ብናይ እንግሊሽ እንድሕር ወሲድኩም ድሓሪኩሞ ኣክተር ማለት እዩ በቃ ሲምፕል ግብዝ ማለት ኣክተር ማለት እዩ ኣክተር ሪኢኹሞ ዘይኮኖ ግን ገጸ ባህሪ ለቢሱ ዝዋሳእ ማለት እዩ ዘይናቱ ገጸ ባህሪ ለቢሱ ዝዋሳእ ይሲ ኣክተር ምንም ትምህርቲ ዘይብሉ ክኸውን ይኽእል እዩ ግን ኣብቲ ናይ ኣክተር ሰዓት ኣክተርነቱ ዝገልጸሉ ግን ፕሮፌሰር ኮይኑ ኣክተር ክኸውን ይሲ ገዛውቲ ደይ መሓድር ክኸውን ይኽእል እዩ ግን ኣክተር ኮይኑ ክግለጽ ከሎ ፕሬዚደንት ኮይኑ ኣክተር ክኸውን ኣክተር ማለት ዘይኮነ ኮይኑ ዝግለጽ ማለት እዩ ግብዝ ሰብ ማለት ድማ ዘይበጽሖ ብውሽጡ ብደጊኡ ከም ዝበጽሖ ኣክት ዝገብር እዩ ሓደ ነገር ክነግረኩም ብውሽጥኩም በተሓሳስባኩም ደይኮንኩምሞ ብደገ ትመስሉ እንተ ደኣ ኣለኹም ኮንኩም እመኑኒ ሓጻሪኹም ክትኮኑ ከም ኢልኩም ነዊሕ ኣይኺደኩም እኒ ነዊሕ ኣይኺደክኒ ኢየሱስ ኮይታ እዩ ስለዚ ኣብ ውሽጥና ንስራሕ እሱ ካብቲ ናይ ግብዝና ላይፍ ደውፀካ ሓደ ነገር ክነግረኩም ነገራት ንኽህልውኩም ኣይተስርሑ ንኽትኮንዎም ግን ስርሑ ንምዃን ንኺድ ደኣ እምበር ንምህላው ኣይንኺድ ክህልወና ካብ ንሓስብ ክንከውን ምሕሳብ ይበልፅ ሃሌሉያ እዚ ኩሉ ድምህረኩም ዘለኹ ብዛዕባ ማይንድ ሴት የዘርእየኩም ዘለኹ ኣብ ኣተሓሳስባ እየ ድዛረብ ዘለኹ ፕሊዝ ሓዋዊስኩም ከይትሰምዕዎ ሓደ ነገር ክሊር ክገብረልኩም ብክርስቶስ ኩሉ ኮይና ኢና ሓቂ ነገር ግን እቲ ብክርስቶስ ዝኾናዮ እቲ ምዃን ንገዛእ ርእሱ መጽሓፍ ክዛረብ ከሎ እንታይ ድብል ምስ ክርስቶስ ከም ዝሞትኩም ምስኡ ድማ ከም ዝተሳእኩም ንርእስኹም እንታይ ግበርዋ ቁፀርዋ ሕጅፍቲ መቁፃር የድምህረኩም ዘለኹ ክሳዕ ክንደይ ኢኻ ነቲ ናይ ብሓቂ ዳግም ዝተወለደ ሰብ ንዕኡ በተሓሳስባኻ ትለብሶ ክሳዕ ክንደይ ናይ ዕውት ሰብ ማይንድ ሰት ዘለካ ክሳዕ ክንደይ ኣብ ውሽጥኻ ኣብ ነፍስኻ ብሩህ ዝኾነ ሓሳባት ድቆፃፀረካ ክሳዕ ክንደይ ነፍስኻ ጸላኢ ብተስፋ መቁራጽ ከሃርሞ ደሊስ ዝስኡኖ ኢየሱስ ክርስቶስ ንዘላለም ጎይታ እዩ ሃሌሉያ ወንጌል ማቴዎስ ንኺድ praise god ማቴዎስ 12 ሓደ ክልተ ጥቕሲ ከም በልኩም እየ ንሎሚ ክንውዲ ኢና ካብ 33 ኦም ካብ ፍሪኡ ይፍለጥ እሞ ነቲ ኦም ጽቡቕ ግበርዎ ፍሪኡ ድማ ጽቡቕ ወይስ ነቲ ኦም ክፉእ ግበርዎ ፍሪኡ ድማ ክፉእ ኣቱም ውሉድ ኣትማን ኣፍ ካብ ምልኣት ልቢ ይዛረብ እሞ ክፉኣት ክነስኹም ከመይ ጌርኩም ጽቡቕ ምዝራብ ክትክእሉ እቲ ሕያዋይ ሰብ ካብቲ ጽቡቕ መዝገብ ልቡ ጽቡቕ የውፅእ ክፉእ ሰብ ካብቲ ክፉእ መዝገብ ልቡ ክፉእ የውፅእ ኣነ ግና ብዘረባኻ ኢኻ ትጸድቕ ብዘረባኻ ኢኻ እትኹነን እሞ ሰብ ዝዛረቦ ዘበለ ዘይጠቅም ኩሉ ቃል ብመዓልቲ ፍርዲ ጸብጻብ ክህብ እሞ እብለኩም ኣለኹ ኢሉ ሰብ ካብቲ ኣብ ውሽጢ ዘሎ መዝገብ ይዛረብ ሓቂ ንሕና ውሽጥና መንፈስና ክፉኣት ኣይኮንናን we are new creation ግን ኣብ ነፍስና ተቋጻጺርና ዘሎ ሓሳብ ግን ክፉእ ክኸውን ይኽእል ኣፊሉ ካብ ምልኣት ልብያ ትዛረብ ኢሉ ይሲ ኣፍ ካብ ምልኣት ልብያ ትዛረብ ፍረ ናይቲ ጉንዱ ውፅኢት እዩ ስለዚ ውሽጡ ክፉእ ዝኾነ ኢሉ ቃሉኻ ክፉእ እዩ ውሽጡ ጽቡቕ ዝኾነ ቃሉኻ ጽቡቕ እዩ
ውሽጡ خفوء ዝኾነ ፍሪኻ ጽቡቕ እዩ ፍሪኻ خفوء እዩ ውሽጡ ጽቡቕ ዝኾነ ከዓ ፍሪ ጽቡቕ እዩ ውሽጡ ሕማቕ ዝኾነ ከዓ ፍሪ ሕማቕ እዩ ብኻልእ ኣዘራርባ ደገ ኩሉ ግዜ ናይ ውሻጠ ውጽኢት እዩ ደገ ናይ ውሻጠ ውጽኢት እዩ እቲ ኣብ ህይወትካ ብደገ ክትሪኦ ትደሊ መጀመርታ ኣብ ውሽጥኻ ብሓሳባትካ ንዕኡ ብጽሓዮ መጀመርታ ነፍስኻ ትበልጽገልካ ነፍስኻ ትጥዓየልካ ነፍስኻ እንተደኣ ጥዕያ ኩሉ ከባቢኻ መጥዓይ ይተርፎን እዩ ከምቲ መንፈስካ ዝጥዓየ ብክርስቶስ ብናይ ክርስቶስ ሓሳብ ጥራሕ በቃል ጸጋ ጥራሕ ከዓ ነፍስኻ ከተጥዕያ ኣለካ ይሲ መጽሓፍ ክዛረብ ከሎ እንታይ ይድብል ሮሜ ምዕራፍ 12 ሞንኺ ሃሌሉያ ሮሜ ምዕራፍ 12 እምበኣርሲ ኣሕዋቴ ስጋኹም ህያውን ቅዱስን ንኣምላኽ ባህ ዘብል መስዋዕቲ ጌርኩም ከተቕርብዎ ብምሕረት ኣምላኽ እምዕደኩም ኣለኹ ጠጠው በሉ እዚኣ ረእዩ ስለ ደገ ይዛረብ ኣሎ ስጋኹም ንኣምላኽ ባህ ዘብል ቅዱስን ህያውን መስዋዕቲ ጌርኩም ከተቕርብዎስ እምዕደኩም ኣለኹ ሕቶ ኣለና ሃው ብኸመይ ነገራትና ኩሉ ነቲ ናይ ብሓቂ ናይ እግዚኣብሔር ሓሳብ መሲሉ ንሪኦ ሃው ብኸመይ ክነግረና ይትመልስ ረእይዎ እዚ ማለት ኣሰራርሓ ረይ ሕጂ እዚ ማለት እቲ ናይ እምሮ መንፈሳዊ ኣገልግሎትኩም እዩ ይሲ ብዛዕባ ደገ ብዛዕባ ህይወት ክዛረብ ጸኒሑስ እዚ ማለት ኢሉ ኣበየናይ ስፍራ ከምኡ ከም ንገብሮ ይኽነግረና ደሊና በእምሮ መጽዩ ለካ ኩሉ ኣብ እምሮ እዩ ዝስራሕ ለካ ኩሉ ኣብ ነፍሲ እዩ ዝስራሕ መጽሓፍ እንታይ ኢሉ ኣሎ ሰብ ኢሉ ከምቲ ብልቡ ዝሓስቦስ ከምኡ ኢሉ ይሲ እንተ ደኣ ውሽጥኻ መንፈሳዊ ተሓሳስባ ኣለካ ኮይኑ ላይፍካ መንፈሳዊ እዩ እንተ ደኣ ውሽጥኻ ስጋዊ ተሓሳስባ መሊእዎ ኣሎ ኮይኑ ላይፍካ ስጋዊ እዩ ኢቭን ቦርን ኤጌን ኮለኻ ኒው ክሪኤሽን ከለኻ ሰዓርኽ ንስኻ ተሰዓር ኮንካ ትኸይድ መላኽኽ ንስኻ ተመላኽ ኮንካ ትኸይድ ዋይ ተተባሃለ እቲ ማእከል ዘሎ ፓርት ሶል ድበሃል ናይ ሰብ ኣብኡ ጽቡቕ ስራሕ ኣይሰራሕካን ኣብ ነፍስኻ ሳይበልጸካን ኣብ ነፍስኺ ኣይበልጸክን ክርስቲያናት ሽግርና ድበዛሕና እሱ እዩ ኣብ መንፈስና ሽግር የብልናን ኣምላኽ ይመስገን ሓደሽቲ ፍጥረት ኢና ኣብ ነፍስና ግን መዓት ጋዕ ገልጠም ኣለና ኣብቲ ናትና ተሓሳስባ ኣብቲ ናትና ፍቓድ ኣብቲ ናትና ስምዒት ኣብቲ ሶል ድበሃል ፓርት ይሲ ኣብቲ ጽባሕ ብምሕዳስ ሓሳብካ ምቕያር ይሲ ቃል ኣምላኽ ሜዲቴት ኣይንገብርን ኢና ያ ቃል ኣምላኽ ኣይነሳላስልን ኢና ኦ ራቫዲ ጎዛ ኢየሱስ ንዘለዓለም ጎይታ እዩ ቀፂሉ ከምዚ ኢሉ እቲ ሰናይን ባህ ዘብልን ሙሉእ ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ ብምሕዳስ ሓሳብኩም ተለወጡ እምበር ነዚ ዓለም እዚ ኣይትምሰልዋ እዚ ጽሑፍ ንመን እዩ ተጻሒፉ ንክርስቲያናት ከመይ ጌሪ ንዓለም ኣይትምሰልዋ ዝብሎም ዘሎ ስለዝከኣል እዩ ኣብ ገዛ ርእሱ ዘይሰርሕ ክርስቲያን ንዓለም ክመስል ይኽእል እዩ እቲ ኣብ ዓለም ዘሎ ማይንድ ሰት ክቆጻጽሮ ይኽእል እዩ እቲ ናይ ዓለም ኣተሓሳስባ ኮንትሮል ክገብሮ ይኽእል እዩ ግን ከምኡ ዘይኮነ ክንሱ ግን ካብ ምድሪ ዘይኮነ ክንሱ ግን ናይ ላዕሊ ክንሱ ሰኣን ኣብ ነፍሱ ምስራሕ ሰኣን ኣብ ገዛ ርእሱ ምስራሕ ሰኣን ብቓል ኣምላኽ ገይሩ ምስ መንፈስ ቅዱስ ኣብ ህይወቱ ምስራሕ ሓወይናተይ ክርስቶስ ንህይወት ዘድሊ ዘበለ ኩሉ ውሽጥኻ ኣትይልካ እዩ بحج زبكا نجار منم نجار يلا حج قتيل زولو جن كم متنا سرار حخانة وشت زولو ندقة مفساسيو اسكا كله تواهيبه يقولوا بزولهم آمين يسوع كريستوس نزل على مقويتاي بمحدث حسابكم تلوتوا نمنتاي نتنا እግዚአብሔር ሰናይ ሙሉ ባሕዘብ بالفقادس بلايفكم متان اكسبيرينس كتغبروا بلايفكم متان كتنبروا يا كتطعموا كتقمسوا ኣብ ገዛእ ርእስኹም ምስራሕ ጀምሩ ኣብ ገዛእ ርእስኹም ምስራሕ ጀምሩ ናይ መጨረሻ ዝኽነብረኩም ሓድሽ ፍጥረት ብምሕዳስ ሓሳብና እዩ ንደገፍ ማኒፌስት ዝገብር ክልተ ጠቕሶ ክበኩም እየ ሃሌሉያ ኤፌሶን اوكي
ኤፌሶን ምዕራፍ 4 ኤፌሶን ምዕራፍ 4 እምበኣርሲ ካብ ጥቕሲ 17 እምበኣርሲ ከምቲ ኣህዛብ ብናይ ከንቱ ሓሳቦም ዝመላለስዎ ከይትመላለሱ ለካ ምምልላስ ኣብ ሓሳብ እዩ ዘሎ ማለት እዩ ኣህዛብ ብናይ ከንቱ ሓሳቦም እዮም ዝመላለሱ ኢሉ ግን ንስኹም ከኣስኮሞ ከይትመላለሱ ኣይገርመኩምን ክትመላለስ ትኽእል ኢኻ ማለት እዩ ሃሌሉያ ዝመላለሱ ወከይ ትመላለሱ እዚ እብል ብጎይታ ኣመስክር ኣለኹ ንሳቶም ብሰሪ ትር ልቦም ብሰሪ እቲ ኣባታቶም ዘሎ ድንቁርና ኣእምሮኦም ጸልሚቱ ካብ ህይወት ኣምላኽ ርሒቆም ድንዙዛት ኮይኖምን ብስስዕን ርኽሰት ዘበለ ንምግባር ናብ ዕብዳን ተለቁ ንስኻትኩም ግና ንክርስቶስ ከምዚ ጌርኩም ኣይተመሃርኩምዎን ናፍቲ ነጥቢ መጺ ሕጂ ብዛዕባ ሓሳብ ብዙሕ ሕጂ ክዛረበኩም እየ ነገር ግን ናፍቲ ፖይንት መጺኡ ንክርስቶስ ኣብ ውሽጥኻ ከመይ ኢኻ ትመሃሮ እሱ እቲ ኣብ ገዛእ ርእስኻ ምስራሕ ሃሌሉያ ኣይተመሃርኩምዎን እታ ሓቂ ኣብ ኢየሱስ ከም ዘላ ሰሚዕኩምዋን ኣብኡ ተማሂርኩምዋን እንትኾንኩም ነቲ ቀደም እተመላለስኩምሉ ብትምኒት ስሕተት ዝጠፍእ ኣረጊት ሰብ ቀንጢጥኩም በቲ ናይ ኣእምሮኹም መንፈስ ክትሕደሱ እቲ ናይ ሓቂ ጽድቅን ቅድስናን ብመልክዕ ኣምላኽ እተፈጥረ ሓድሽ ሰብ ልበስዎ ነቲ ኣብ መንፈስና ዘሎ ህይወትስ ብነፍስናስ ክንለብሶ ኣብ ነፍሲ ዝለበስካዮ ኸ ኣብ ደገ ይርአ ነፍሲ ዘይለበሰቶ ኣብ ደገ ይረአይኒ ብዙሕ ክዳን ኣብ ገዛ ኣለኒ ግን ትርእይዎ ዘለኹም ለቢሰዮ ዘለኹ እዩ ልክዕ ብጎይታ ብዙሕ ነገር ኮንካ ክትከውን ትኽእል ኢኻ ግን እቲ ዝኾንካዮ ኣብ ደገ ዝርአ ኣብ ነፍስኻ ምስ ለበስካዮ እዩ ይሲ ስለ ሓሳብ ኣብ ዝቕፅል ጽቡቕ ጌረ ኸርእየኩም እየ ነገር ግን ለውጢ ኣባኻ እዩ ለውጢ ኣብ ኣተሓሳስባኻ ለውጢ ኣብ ትናትካ ፐርሰናሊቲ ለውጢ ኣብ ካራክተርካ ለውጢ ኣብ ባህሪኻ ለውጢ ኣብ ገዛእ ርእስኻ ሎሚ እዛ ወርሒ እዚኣ ናይ ለውጢ ንፈጥረላ ወርሒ ኢሉና ኣሎ መንፈስ ቅዱስ ኣብ ህይወትኩም ብሓይሊ መንፈስ ቅዱስ ኣብ ገዛእ ርእስኹም ዝኾነ ለውጢ ከይፈጠርኩም ከይትሳገሩ ካብዛ ወርሒ ኣነ ንገዛእ ርእሰይ እዛ ወርሒ እዚኣ ብዙሕ ለውጥታት ጀሚረ ኣለኹ እንደገና ከቐፅል እየ ካልእ ሰላሕ ኮይነ እየ ክሳገር ይከኣል ህያው ኣምላኽ ምስክረይ ይከኣል ምስ ጎይታ ክሳዕ ዝደለኻዮ ክትልወጥ ምስ ጎይታ ይከኣል ኢትስ ኣፕ ቱ ዩ ክሳዕ ክንደይ ኢኻ ሬዲ ንዓኻ ይትግደፍ ናይ መጨረሻ እዛ ጥቕሲ ከንብበልኩም እየ ክንውዲ ኢና ሃሌሉያ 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 እስከ ኩልኹም ብሓይሊ መንፈስ ቅዱስ በሉ ሃሌሉያ እዛ ወርሒ እዚኣ በሉ ተለዊጠ በሉ ለውጢ ክፈጠር በሉ ሃሌሉያ ሃሌሉያ ቴንክ ዩ ጂሰስ ኦኬ ሳልሳይ መልእኽቲ ዮሐንስ ጥቕሲ 2 ምዕራፍ 1 ጥቕሲ 2 ኣታ ፍቁር ከምቲ ነፍስኻ ዝጠዓየት ብኩሉ ደሓን ክትህሉን ክትጥዕን እምነየልካ ኣለኹ ርኢኹም ከምቲ ነፍስኻ ዝጠዓየት ነፍስኻ ከምቲ ነፍስኻ ዝጠዓየት ኣብቲ ናይ እንግሊሽ ከዓ ነፍስኻ ፕሮስፐር ድገበረ ድበልጸጋት ብኩሉ ነገር ከዓ ክትጥዒ እምነየልካ ኣለኹ ስለዚ እቲ ጉዳይ ናይ ነፍሲ እዩ ስለ ነፍሲ ዝብል ነገር ሓይሊ ሓሳብ ኣብ ነፍሲ ዝብል ነገር ኣብ ዝቕፅል ጽቡቕ ጌርና እንዳኣተና ክንከይድ ኢና ካብ ሎሚ ኣብ ነፍስኹም መንፈስ ቅዱስ ዝደለዮ ስራሕ ንኽሰርሕ ኣፍ ደገ ክትከፍትሉ ክትጅምሩ ኢኹም ብሓይሊ መንፈስ ቅዱስ ኣብ ህይወትኩም ዘገርም ለውጢ ክፍጠር እዩ ኣነ ርግፀኛ እየ እዛ ወርሒ እዚኣ ለውጢ ንፍጠረላ ወርሒ ኣይትጸበ ነጊሮኩም እየ ብዝሓለፈ ኣይትጸበዩ ተባራበሩ ብርሃን ክመፂልኪ እዩ ክብሩ ወፂልኪ እዩ ንስኺ ግን እንታይ ግበሪ ተሲ ኣራይዝ ንምንታይ ክትስኢ ሻይን ክትገብሪ you have light in you ሕጂ ግን ብምልዋጥ ክለውጥኺ ክትገልፂ ኣራይዝ ሃሌሉያ እስኪ ኣነ ለውጢ ፈጣሪ የበሉ ብዘለኹም ኩልኹም ሃሌሉያ ብምሉእኹም ላይፍ ትከታተሉ ዘለኹም ለውጢ ፈጣሪ ኢልኩም ፀሓፉ ፕሊዝ ፀሓፉ ኣነ ለውጢ ፈጣሪ ማቶፍራዴ ኮዛላራዲ ያራቦሳ ኣነ ለውጢ ፈጣሪ ሃሌሉያ ኣነ ለውጢ ፈጣሪ ኢልኩም ፀሓፉ እስኪ ሃሌሉያ
Thank you Jesus. Thank you Jesus. Thank you Jesus. Hallelujah. በናዝሬቱ በኢየሱስ ክርስቶስ ስም እዛ ወርሕ እዚኣ ለውጥን ፈጥረላ ወርሕያ ሃሌሉያ እዛ ወርሕ እዚኣ ለውጥን ፈጥረላ ወርሕያ ሃሌሉያ ሃሌሉያ ኩሉ ሰባብ ዘለዎ ስፍራ ኮይኑ ኣዳው የልዕል Thank you Jesus Thank you Jesus እዛ ወርሕ እዚኣ ለውጥን ፈጥረላ ወርሕያ Praise God ሃሌሉያ ሓወይናተይ ናይ ለውጥ መዓልቲ ሎሚ እዩ ሓፍተይ ናይ ለውጥ መዓልቲ ሎሚ እዩ ጽባሕ ሓይትበሊ ሕጂ ኣብ ገዛእ ርእስኺ ለውጥ ዝፍጠረሉ ሰዓት እዩ ሕጂ ብቃሉ ጌርኪ ኣተሓሳስባኺ ተቐይሩሉ ሰዓት እዩ ሕጂ ብምስልሳል ቃሉ ንነብስኺ ተበልጽጉሉ ሰዓት እዩ ሕጂ ቃሉ እንዳሰላሰልካ እሱ ዝሓስቦ እንዳሓሰብካ ንሱ ዝዛረቦ እንዳተዛረብካ ትልወጠሉ ሰዓት እዩ ብቃሉ ዝተለወጠ ለውጥ ይፈጥር እዩ ብቃሉ ዝተባራበረ ይባራብር እዩ ብቃሉ ዝተሰየ የተስዩ ደው ዝበለ ደው የብል እዩ ኮፍ ዝበለ ግን ደው አይብልን እዩ ሎሚ ንስኻ ደው በል ንብዙሓት ደው ከተብል ሎሚ ንስኻ ንቃሕ ንብዙሓት ከተንቅሕ arise and shine ሃሌሉያ ኣብዘለኹም ስፍራ ሃሌሉያ ጸልዩ ሓንሳብ ሬቫጋ ሃጋላቦሳ ጂሌቬጌንዴ ሪፓዲያላቦሳ wow thank you Jesus ሃሌሉያ ብጸጋ አምላኽ ትልወጡሉ መዓልቲ እዩ ብጸጋ አምላኽ ትስኡሉ መዓልቲ እዩ ብጸጋ አምላኽ ካልኦት ትኾኑሉ መዓልቲ እዩ እቲ መንፈስ ምልዋጥ ልማድ እዩ ምልዋጥ ባህሪ እዩ እንተ ደሊኽ ለውጢ he is ready for you እሱ ድሉው ይንዓኺ ንሱ ድሉው ይንዓኻ I am ready በሎ ኣብቲ ዘለኻዮ ስፍራ ሎሚ ምሳኻ ናይ ለውጥ ጎደና ክኸይድ ጎይታ በልዎ በይንና ይኮናን ጎይታ ምሳና ኣሎ በኃይሊ ኮነን በኸእለት አይኮነን ያ ግንከ በመንፈሰዩ ኢሉወዩ እዚ ሁሉን መሃሮ ዝጸናሕና በኸእለትና አይኮነን ኖ በመንፈስ ቅዱስ ሃሌሉያ አነ ካብ ሎሚ ካልእ ይኸውን አነ ካብ ሎሚ ከምትማሊ ከውኒ I am ready next level I am ready ራባካታያ ተዳለለኹ በሉ ብዘለኹም መኾንኩም ጸልዩ ሁሉሁም ሃሌሉያ ኣብዘለኹም ስፍራ ጸልዩ Thank you Jesus ጃዳባጋታላባራ ዴኔሜንቴ ዞፕራቬኬንዴ ሊፓራጋንዳ ሃሌሉያ አነ ለውጥ ፈጣሪ ኣብ ገዛ ርእሰይ ኣብ ዙርያይ ኣብ ከባቢይ አያያያ ኣብ ሃገረይ ኣብ ከተማይ አነ ለውጥ ፈጣሪ ኣብ ቤተሰበይ አነ ለውጥ ፈጣሪ ኣብ ዘለኹዎ ቦታ ጽልዋ ፈጣሪ ማካታ ሳንዴሌቦያ ጸልይኹም እንዳበልኩም just 2 minutes ጸልዩ ሃሌሉያ Thank you ዝኾነ ናይ ለውጥ ነገር ከኣትወኩም ይውሽጥኩም መንፈስ ቅዱስ ዝኾነ ነገር ኣብ ህይወትኩም ክገብር እዩ ኣነ ሎሚ ዝኾኑ ሰባት ንለውጥ ዝበራበሩ ይረአዩንሎ ሃሌሉያ ኣምላኽ ምስክረይ ዝኾኑ ሰባት ክነቕሑ ከለዉ ይረአዩንሎ ሎሚ ናይ ምንቃሕ መዓልቲ እዩ ሃሌሉያ arise and shine ብመንፈሱ ሎሚ ተስሓወይናተይ እንታይ ትጽበልኻ ከይትጽበ ተስእሎማ ሃሌሉያ እቲ መንፈስ ምሳኻ እዩ እቲ ክብሪ ምሳኻ እዩ እቲ ጸጋ ኣባኻ እዩ ሎሚ arise ሃሌሉያ ሪባታና ማካንዳ ሎሚ ናይ ድኻም ሓሳባት ጓሓፎም ሎሚ ዘይጠቕሙ ሓሳባት ጓሓፎም ሎሚ ስለገዛ ርእስኻ ዘለዉ ዘይከውን ሓሳብ ጓሓፎ ብክርስቶስ ሕሰብ ሎሚ ማኮቶ ፕራኔኮዛ ከባቢኻ ግደፎ ኩነታትካ ግደፎ አያያያያያ ኩሉ ሰብ ይጸሊ ሓንሳብ ኩሉ ሰብ ይጸሊ just 1 minute ሃሌሉያ Thank you Jesus ላይፍ ትከታተሉና ዘለኹም ሰባት ኣብ ህይወትኩም ዝኾን ነገር ኣሎ ዝኾነ እሳት ሎሚ ተለቂቁሎ ሃሌሉያ I feel it ዝኾነ ነገር ተለቂቁሎ ሎሚ ዝትስእሰብ ኣሎ ሓወይና ድኻም ዲኻ ክትከይድ ጸኒሕካ it's okay ሎሚ ናይ ምትሳእ መዓልትኻ እዩ ሎሚ ናይ ለውጥ መዓልትኻ እዩ ሃሌሉያ ድኻ ብጎይታ ዘሎ ብርትዕኻ ምርኣይ ጀምር ኣብ ራእያኻ ተለወጥ ኣብ ነፍስኻ ተለወጥ ኣታ ተለወጥ ራባካታዬ Lekoza vandelebosa riba hademente japane boria soprane cosa alevente la cosa receive it lekozia frane cosa nailot maalteyu jabatelemende la katamaya reketerebete ንድኻምነጽ ጎለኹ ንስንፍና ነጽ ጎለኹ ንውድቀት ነጽ ጎለኹ ከይወድቕ ኣጽኒዑ ሒዙኒዩ ስንከልከል ከይብል ብጸጉዑ ተታሒዘ አያያያያያያ ጸልዩ ሎሚ ካልእ ህይወት ዝጅምሩ ሰባት ኣለዉ ማእከልኩም
Thank you, Lord. Iraba sataya leveketelebosa ናይ ሓዘን ህይወት ነጽገለኹ ናይ ጭንቀት ህይወት ይነጽገለኹ ሎምን ኸይጭነቕ አተሐሳስባይ በኃይል መንፈስ ቅዱስ ይልውጠለኹ I am changed. Hallelujah. ተለዊጤ ኤሎሚ አነ ተሴ ኤሎሚ ተባራቢሬ ኤሎሚ ብጸጋ አምላኽ በኃይል አምላኽ ለውጥ ኸፈጠር ተባራቢሬ ዝልወጥ ጉዳይ አካባቢ ክልውጦ ተባራቢሬ አራባጋዲያ ለቡሳ Please pray ጃቫጋዳይ ሆሳና ማንታ ሌክሮቪያዶሳ አተስ ሃሌሉያ አተሐያል ጅግና ተስኢ በኃይል ኺኮነን ብኽእለትኪ በተአባኹ ዘሎ መንፈስ አራይዝ ጽባሕ አይትበሊ ተስሒ አዋራ ሓድሌክኒ ሕጂ ይዘድሌኪ ክትንሳሕ ተድሊካ ሕጂ ሪፐንት ጌርካ ተስእ ንትማል ረሳ መልእኽትለኒ ብፍላይ ፈላለየ ጌጋ ብዝተፈላለየ ድኻም ትኸዱ ዘለኹም ንኽትምለሱ ዓመታት አይድሌኩም እኒ ሕጂ አተድሌኩም ሕጂ ጎይታ ሆይ በልዎ ሕጂ ምሳይ ጸሊትኹም እግዚአብሔር በልዎ ሃሌሉያ አቅድሜኻ ዝገበርክዎ በልዎ እዚ ነገር ጌጋ ይበልዎ አምላኸይ ይቅሬታ እዚ ነገር አይምጥነንን እዩ እዚ ነገር አነይ ኮንኩን እግዚአብሔር ይቅሬታ ሎሚ ብሽም ኢየሱስ ብደም ጎይታ ምሕረትካ ተቀቢለለኹ ካብዛ ሰዓት እዚኣ ናይ ትማሊ አይደግሞኔ ብጸጋኻ ስለ ምሕረትካ ተመስገን in Jesus name ዕዞኹም ሃሌሉያ move forward نقدم هاليلويا بقى تسأليكم يقوم رسعوا نايتمالي جيجادي رسعوا تنسيح كايخا go ahead حجة هاليلويا راكاتابايا نديابلو سايتفقد الله أبو أمروخا خوينو دوكا بلدكا خحزكا no way هاليلويا محرت بوزيحين عقا حويناتي هاليلويا هو شادا بغالا باراديا لومي زاور حزيا شاين بغوبرو سوات هالوم زاور حزيا بكا أبيوتم كالا عينت ناي منفس قدس ترانسفورميشن ملاخ مسكري زبره قصات يرأين نصات شاين زقبر قص يرأين الله جاباتا كايا لاباسي أنا حدا خاب أمي هاليلويا كابتم شاين زقبر أنا خاب أمي كابتم زدمكو أنا خاب أمي ريفا كاتوبراني كوزا glory لكدمنتي زايكو سانتيلeboya I am shining in Jesus mighty name. Hallelujah. You are shining. Hallelujah. You are shining by the power of the Holy Ghost. Hallelujah. You are shining, my Jesus. Woo. Hallelujah. Glory. Riva Dagai. Glory. Hallelujah. In Jesus mighty come to mali tkhonunikhum. In Jesus mighty name kabza ma'alt ziya come to mali tkhonunikhum. Hallelujah. Lome hada ነገር ግበሩ ሕዋት ካብዛ ሰዓት እዚኣ ጀሚርኩም even ቅድም ደቂቕ ዝነበረት ህይወትኩም ከይተሓስቡዋ ብዙሕ ጊዜ ካብቲ ሓደ ጸላ ዝጻወተልና ብዩ ናይት ማለ ፋይል እንዳገምጸለ ንለውጥና ዘዳናውግዮ አይተፍቅረሉ ፋይላት ክገምጸልካ ሓወይናተይ መጽሐፍ ክዛረብ ከሎ እትረሲ ካብታ ዓመጹ እንተ ተመልሰይሉ ንበደሉስ ናብ ናይ ምርሳዕ ባሕሪ ዝድርቤል መጽሐፍ ቅዱስ ንዓናኸ ብደም ትገንሸል ሓንሳብና ሓዋሩን ካብ ብዘሎ ኣበሳና ጻጊሩና አሜን እሞ እንድሕር ተጋጊና ከም መንገድና ተነሲሕና ንቐጽል ደሙ ክሳብ ሕጂ ምእንታና ይሰርሕ እያ ሃሌሉያ በቃ ንቕድሚት ቀጽል ናይቱ ማለ ፋይል ንለውጥኻ ክግድብ ከይተፍቅደሉ ምኽንያቱ ሎሚ ኾም የዝርኢ ዘለኹ ብዝተፈላለየ ዓይነት ድኻማት ኣብ ተስፋ ምቑራጽ ኣብ ክሲ ኣቲኹም ዘለኹም ሰባት ሎሚ ካብ ክሲ ተባራበሩ ምሕረቱ እሱ ብዙሕ ይንዓኹም ስለይኹም ጠበቓ ኣለኩም ሃሌሉያ ንጠበቓኹም እመኑሉ ሎሚ ሃሌሉያ ካብ ኩሉ ሓራ ዝገብር ጠበቓ ኣለካ ሓወይናተይ ሃሌሉያ እሱ ነቶም ዝደኸሙ ሓይሊ ዝህብ ሃሌሉያ ንዝተሰነፉ ኸዘበርትዕ ሃሌሉያ በርትዕ ብኡ ሎሚ ሃሌሉያ ተስእ ብኡ ሎሚ ሃሌሉያ ኣብ እተሓሳስባኻ ንምሕረቱ እመነሉ ኣምላኸይ ምሒሩኒ እዩ ኣምላኸይ ይቐረይሉለ እዩ ብደሙ ካብ ብዘሎ ኣበሳ ኣነ ንጹሄ ናይቱ ማሊ ዝገበርክዎም ጌጋታት ሎሚ ብቕሬታ ጎይታ ኣባየለውም በል ሃሌሉያ ኣምላኽ ምስክሬ ናብ ዝሓሳብ ተኣቲኻ ክትከይድ ኢኻ ኣሜን ክንቅጽል ኢና
ቀጽልና ናይ ጎይታ ደምን ስጋን ክንወስዲና አብዶሙ ዘሎ ኃይሊ አብዶሙ ዘሎ መንፈስ አብዶሙ ዘሎ ክብሪ እንደገና ካሱብ ህይወትና ዝፈጥሮ ነገር ሎምሎ ሃሌሉያ ስለዚህ ክልተ ነገር ሕሰቡ ሎሚ ዶምን ስጉኡን ክትወስዱ ኾለኹም ንጎይታ ዘለኩም ጽምዓት አብ ህይወትኩም ከም ዝውስኽ አሜን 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 ንመንፈሱ ዘለኩም ጽምዓት አብ ህይወትኩም ከም ዝውስኽ አሜን ልክዕ ዶምን ስጉኡን ምስ ወሰድኩም አብ ህይወትኩም ዝኸውን ሓድሽ ነገር ከም ዘሎ ሕሰቡ አሜን ጽምዓትኩም ከም ዝልወጥ ንጎይታ ዘለኩም ህርፋን ከም ዝልወጥ አሜን ንመንግስት አምላኽ ዘለኩም ጽዓት ከም ዝልወጥ ሕሰቡ አሜን ካልአይከ ማንም አይነት ሕማም አብ አካላትኩም ዘሎ ልክዕ ደምን ስጋን ጎይታ ምስ ወሰድና ቃል ከተውጽኢኹም ክስበሪ ቴስቲሞኒ ናትኩም ካኽትልኩልና ይኹም ሃሌሉያ አነ ምሳኹም ኮይነ ሽዑ ቃል ከውጽኢ ክንእውጂና ማንም አይነት ሕማም ስፍሮ ኸለቅቂ praise God ምኽንያቱ ቃሉ ደሙ ስጉኡ ኃይል ኣለዎ ሃሌሉያ ስለዚህ ደሙ ስጉኡን ኩልና አብዘለናዮ ንቀርብ ሃሌሉያ መዝሙር ክገብረልና ያቀሳቢሉ ኢየሱስ ጎይታ እዩ ሃሌሉያ ስለ ደሙ ስለ ስጉኡን ጎይታ አብዘለኹም አመስግንዎ ጂላ ባጋዳይ ያላቦሳ ላባጋይ Ribada la bossande le boia bagaye Libadia no si la bagaye le bossanda la baye Sila domu sila sugu amasgunu hallelujah Thank you Jesus domun sugu na daluo I'm so honest Ribada la bagadaya Oh hallelujah hallelujah kullu sab hansabi tsalli hallelujah ስለ ደሙ አመስግኑ ሃሌሉያ ስለ ክዝፈሰሰ ንበረኸት ክዝፈሰሰ ደሙ አመስግንዮ ስለ ክዝተቆርሰ ስግኡ አመስግንዮ ሃሌሉያ ኤጃና ማሳየለ ቦሳንደለ ቦያራ ባጋዬ ሊባዲያሎ ሳዳ ባጋንደለ ቦሳካ ሬበዲ ላባሴ ላባጋዬ Vejala bagadala borabadia ribosandele boradia rabosa Vidalia rosindele boya Gira bala bagandele bosa Regamanda la bayele bosandele boya rabagaya Thank you Jesus, thank you Jesus, thank you Jesus Sledem kateመስገን ጎይታዬ ስለ ስጋኻ ነመስግነካለና ስለና ዝተቆርሰ ስጋኻ ስለና ዝፈሰሰ ደምካ ንህይወት ዝኾነና ናበቦን መጻሕ ዝኾነና ካብ ዘላ አበሳ ሓራ ዘውፀና ዳግም ንኽንውለድ ናይ ትንሣኤ ህይወት ክንረክብ ዝገበረና እዚ ደምን እዚ ስጋን እሞ አምላኸይ ነመስግነካለና ስለ ደምካ ስለ ስጋኻ ተባረኽ ሃሌሉያ ቴሮባሳን ቶላራዲያ ረቦሳ ጂለቤዲ ላባጋየ ረቦሳ ካዳያ كلكم أبزلكم هاليلويا ريبادا لا باراغادي اليبري جيري بيجي لبردي على بوسا ريبادا لا بايارا باغادا يا لا بوسي لومي كاب دومن سوغون زتلا على زخون ነገር الله هاليلويا thank you Jesus مزمور ግበረ ላይ ብሩኽ هاليلويا እንዳዘመርና ክንጽልይና በሐንሳብ هاليلويا ኦሆ ጃላ ባጋዲ ያላ ቦሳ thank you Lord Get for him, Mike. Thank you, Jesus. Thank you, Jesus. Thank you, Jesus. Oh, hallelujah. Thank you, Lord. Thank you, Lord. Thank you, Lord. Thank you, Jesus. Hallelujah. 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 አመስግን አቤት
Thank you, Jesus. እሱን የወደደ ተማምኖ ይኖራል በትከሻው መሃል በክብርም ያድራል። እኔም ተወደድኩኝ ፍቅሩንም አየሁኝ እግዚአብሔር ሳሳልኝ ተጠነቀቀልኝ። እሱን የወደደ ተማምኖ በትከሻው መሃል በክብርም ያድራል። እኔም ተወደድኩኝ ፍቅሩንም አየሁኝ እግዚአብሔር ሳሳልኝ ተጠነቀቀልኝ። ቅጥር ሰርተህ እኔን ከበህ እንደ ዓይንህ ብሌን ተጠንቅቀህ አቤት ጥበቃ ጥበቃ ያስደንቀኛል ከክፉ ሁሉ አድነኸኛል ከክፉ ሁሉ አድነኸኛል ከክፉ ሁሉ አድነኸኛል። ተባረክ ጌታ ተባረክ ተባረክ ኢየሱስ ተባረክ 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 ኢየሱስ ተባረክ ተባረክ ጌታ ተባረክ ተባረክ ኢየሱስ ተባረክ ጌታ ተባረክ ተባረክ ኢየሱስ ተባረክ ተባረክ ጌታ ተባረክ ተባረክ ኢየሱስ ተባረክ ተባረክ ጌታ ተባረክ ተባረክ ኢየሱስ ተባረክ ተባረክ ጌታ ተባረክ ተባረክ ኢየሱስ ተባረክ። ሃሌሉያ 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 ኢየሱስ ንዘለዓለም ጎይታ እዩ። ሓደ ቃል ከም ብበልኩም እዩ መጽሓፍ ቅዱስ ቀዳማይ ቆሮንጦስ ምዕራፍ 11 ካብ ጥቕሲ 23 ኣነ ካብ ጎይታ እተቐበልክዎ እየ እሞ
ንዓኻትኩም ዝነገርክዎ ጎይታና ኢየሱስ በታ እተተሓዘላ ለይቲ እንጌራ አልዓለ አመስጊኑ ቆረሰሞ ውሰዱ ብልዑ እዚ ምእንታኹም እተዋህበ ስጋይ እዩ እዚ ንመዘከርታይ ግበርዎ ከምኡ ከዓ ድሕሪ ድራር ነታ ጽዋ አልዒሉ አልዓለሞ እዛ ጽዋ እዚኣ ብደመይ ሓድሽ ኪዳን እያ ብትሰትይዋ መጠን ንመዘከርታይ ግበርዋ በለ ማለት እዛ እንጌራ እዚኣ ብትበልዕዋ እዛ ጽዋ እዚኣ ብትሰትይዋ መጠን ክሳዕ ጎይታ ዝመጽእ ሞቱ ትነግሩ ኢኹም ሎሚ ኣብ ዘለኹምዎ ስፍራ ናይ ጎይታ ደመን ስጋን በቲ ዝሃብኩኹም መሪሕነት ምሳይ እንዳኸድኩም ምስ ወሰድኩም ኣብ ህይወትኩም ዝመጽእ ናይ እግዚአብሔር ሓይሊ ካባኹም ዝግለጽ ናይ እግዚአብሔር ሓይሊ ክህሉ ልክዕ ደሙን ስጉኡን ምስ ወሰድኩም ናይ እግዚአብሔር ሓይሊ ክትንክፈኩም እዩ ዘለኹምዎ ስፍራ be ready ደሙን ስጉኡን ምስ ወሰድኩም ናይ እግዚአብሔር ሓይሊ ኩልንትናኹም ክትንክፎይ You will never be the same again. በፍጹም ካልኣይ ከም ዝነበርክ ይትኾነን ኢኺ ካብዚ ሎሚ ኣብ ህይወትክም ማኒፌስት ዝገብር ናይ እግዚአብሔር ክብሪ ዝተላዕለ ካብ ሓይሉ ዝተላዕለ ክትልወጥ ኢኺ ክትቀየር ኢኺ ሎሚ ብሓይሊ ኣምላኽ ዝትንከፉ ሰባት ኣለኹ ልክዕ ደሙን ስጉኡን ምስ ወሰድኩም ህያው ኣምላኽ ምስክረይ ናይ እግዚአብሔር ኢድ ኣብ ህይወትኩም ክትርእይዋ ኢኹ ንኽትንከፉ እንዳተጸበኹም ልክዕ በቲ ዝሃብኩኹም መሪሕነት ክትወስዱ ኢኹም ልክዕ ደሙን ስጉኡን ምስ ወሰድኩም ግን you will see ኢየሱስ አመስጊኑ ቆረሰሞ ውሰዱ ብልዑ እዚ ምእንታኻትኩም እተዋሃበ ስጋይ እዩ እዚ ንመዘከርታይ ግበርዎ በለ ኩልኹም ናይ ጎይታ ስጋ ልዕልዎ ጎይታ ስለይ ዝተቆርሰ ስጋኻ እሞ የመስግነካ ኣለኹ ቁረስዎ ኩልኹም ውሰዱ Thank you, Jesus. Thank you, Jesus. Hallelujah. ከምኡ ከዓ ድሕሪ ድራር ነታ ጽዋ አልዓለሞ እዛ ጽዋ እዚኣ ብደመይ ሓድሽ ኪዳን እያ ብትሰትይዋ መጠን ንመዘከርታ ይግበሩዋ በለ እዚ ደም እዚ እቲ ናይ ሓድሽ ኪዳን መራቒ ደም እዚ እዩ ሓድሽ ኪዳን በዚ ደም እዚ እዩ እዚኣ ደሙ እታ ናይ ሓድሽ ኪዳን ደም እያ ስለዚ ደሙ ውሰድዎ ምስ ደሙ ኣብ ህይወትኩም ዝኸውን ነገር ረእይዎ አመስግንዎ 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 ስለኔ ሓድሽ ኪዳን ደሙ አመስግንዎ ስለኔ ሓድሽ ኪዳን ደሙ ባርኽዎ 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 ቴንክ ዩ በልዎ ሃሌሉያ ካብ ዘሎ ሕማም ነፃ ዝገበረኒ ደምካ ተባረኽ በልዎ ካብ ዘሎ ኣበሳ ዘንጽህኒ ደምካ ተባረኽ በልዎ ተቐበሎ ኣብ ዘለኹም ስፍራ ሃሌሉያ ረሴለት ኢን ጂሰስ ኔም ናይ እግዚአብሔር ሓይሊ ተቐበሉ ሃሌሉያ እትባኹም ዘሎ ሓይሊ ሎሚ ብሓይሊ ህይወትኩም ክልውጦ ሃሌሉያ
ማንም አይነት ሕማም ሎም ስፍሩኡ ክለቅቕ ሃሌሉያ ማንም አይነት ቃንዛ ስፍሩኡ ክለቅቕ ሃሌሉያ power of the Holy Ghost ሃሌሉያ ናይ እግዚአብሔር ኃይሊ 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 አብዘለኹም ስፍራ ናይ እግዚአብሔር ኃይሊ ናይ እግዚአብሔር ኃይሊ ማንም አይነት ሕማም ወደቀ ሕጅ ሃሌሉያ ማንም አይነት ቃንዛ in the name of Jesus ካብ አካላትኩም ወደቀ in the name of Jesus ካብ አካላትኩም ወደቀ ሰንሰለታት ክወድቅ ኮለሩ ኣለኹ አነ ሰንሰለታት ክወድቅ ኮለሩ ኣለኹ ሎም ዝወድቅ ነገር ኣብ ህይወትኩም አለ ሃሌሉያ receive it in Jesus name ሎም ማንም አይነት ካብ ጎይታ ዘይኮነ ማእሰርት ተፈትሐ ሎም ማንም አይነት ማእሰርት ካብ ህይወትኩም ተአለ in the name of Jesus ተፈትሐ in the name of Jesus ሃሌሉያ Rabaka hadenemo sataka yalabosa rebekoza power hallelujah naiman fasu haili my Jesus naiman fasu haili rivakatosaya naiman fasu haili maserti benazretu beyesus modaqalomi benazretu beyesus modaqalomi benazretu beyesus modaqalomi jida bagalabo sandelebo diarabo sandeleboya Thank you Jesus hallelujah ሎም ዝትስኢተስ hallelujah ሎም ማንም አይነት ማእሰርቲ ሎም ማንም አይነት ካብ ጎይታ ዘይኮነ አቦ ዘይተኸሎ በናዝሬቱ በኢየሱስ ስም ካብ ደቅኹም ካብ በዓል ቤትኪ ባኺ in the name of Jesus in the name of Jesus ማንም አይነት ልምዲ ማንም አይነት ወልፊ ኢየሱስ ክርስቶስ ስም ሎም ተሰብረ ማንም አይነት ወልፊ በኢየሱስ ስም ተሰብረ ማንም አይነት ወልፊ በኢየሱስ ስም ተሰብረ ድተፈላለየ ወልፊ ናይ መስተ ወልፍዲ ናይ ሽጋራ ወልፍዲ ናይ ፖርኖግራፊ ወልፍዲ in the name of Jesus ተሰብረ ሎሚ in Jesus mighty name ተሰብረ free you are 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 free in the name of Jesus Glory Jabagado Sebradigo Zafranego Zalabadine Kalabahadina Magai Oh Shakadaya Reveni labagande Zofrane Koza Altre Koza Liprane Kete Hallelujah Hallelujah መንፈሱ በዘለው ሐርነት አሎ እቱ ሐራዩ ንስኻ ወደ ሐርነት ይኻ በምንም ነገር ክትእሰር ፈቃድ አምላክ አይኮነ ኖ ንስኽ ጓል ሐርነት ይኺ in Jesus mighty name حرامتان كنوص ክርስቶስ حراውጪናዩ ሎሚ ዶምን ስጉኡን ዘሃበካ ሐርነት ኣብ ህይወትካ አስተማቁራ ሃሌሉያ in Jesus name thank you Lord ሎሚ ከመንፈስ ቅዱስ ዝተላዕለ ህይወትኩም ሓድሽ ነገር ኮነ ሃሌሉያ thank you Lord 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 በኢየሱስ ክርስቶስ ስም ሐድሽ ነገር ኮነ ሃሌሉያ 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 glory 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 ካብሎም ተለዊትካ ኢኻ ካብሎም ተለዊትኪ ኢኺ ረስዕዮ ዘሐለፈ ረስዕዮ ናይቱማሊ እነሆ ሐድሽ ነገር ይገብር ኣለኹ አይትሪእዎን ዲኹም ኢለ ሃሌሉያ እነሆ ኣብ ህይወትካ ሐድሽ ነገር ጀሚሩ ሓወይናተይ ረአዮ ሃሌሉያ እነሆ በህይወትካ ሐድሽ ነገር ጀሚሩሎ ረአዮ አስተውዕልዮ እመንዮ ምልዋጥ ክረአይሎ ሃሌሉያ ሎምናይ ለውጥ መዓልት ኾነልኩም ሎምናይ ምትሳዕ መዓልት ኾነልኩም ሎምናይ ምስጋር መዓልት ኾነልኩም ኣብ ዝኸረን ዝተቀመጥኩሞ ያአኽለኩም እስተላማመድኩም መኽሳብ ሕጂ ያአክል ሕጂ ግን በኃይል አምላክ ናብ ዝቅጽል level of glory ሎሚ ግን ናብ ዝቅጽል grace ሎሚ ግን ናብ ዝቅጽል እምነት በኢየሱስ ስም ተሳገርና ስለ ለውጥና ስለ ምስጋርና በሐንሳብ ኮይና ሓንቲ መዝሙር ክንዝምሪና ከነምልኺና አሜን ሃሌሉያ ተነዊጥ አለኹ ኢሉ ዘአመነ ሰብ ይዘምር ሎሚ ኩልኩም ኣብ ዘለኹም ሞተሲኹም ዘምሩ praise God አምልኹ በዘለኹም ወስፍራ አዳውኩም አልዒልኩም ንጎይታ ክብር ሃቡ ሃሌሉያ መዝሙር ክንውልዒና ሓቢርና ንጎይታ ከነመስግኑና Oh, we have to celebrate hallelujah nice celebration gize yihj hallelujah thank you Jesus hallelujah thank you Lord hallelujah
ዳኜ ኢየሱስ ነኝ እኮ አልተውም ዝማሬ ይኸው አልበረደም ውስጤ እስከ ዛሬ ወደፊት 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 አሃ የተውኩ አሃ ትላንቴን አሃ ለመያዝ አሃ የፊቴን ወደፊት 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 ከከበበኝ በላይ በላይ ከችግሬ በላይ ከጉዳዬ በላይ በላይ ከጠላቴ በላይ በላይ ከጭንቀቱ በላይ ከበሽታው በላይ በላይ ይፈውሳል እጁ ይፈውሳል እጁ ሰው ያደርጋል እጁን ሰው ያደርጋል እጁ ይፈውሳል እጁ ይፈውሳል እጁ ሰው ያደርጋል እጁ ሰው ያደርጋል እጁ ይሄ የማነው የማነች ይሄ የማነው የማነች ይሄ የማነው የማነች አዋጅ የሚሽር በአዋጅ ይሄ የማነው የማን ስራ ይሄ የማነው የማን ስራ ይሄ የማነው የማን ስራ በምድረ በዳ የሚመራ ገባኝ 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 የጌታ ነው የጌታ የጌታ ነው የጌታ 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 ነው የጌታ ነው የጌታ የጌታ ነው የጌታ የጌታ ነው እውነቴን ነው የምዘምረው ከልቤ ነው በሰጠኝ ያድግድግ ጨለማ ነጋልኝ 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 ነጋ ነጋልኝ ነጋልኝ ነጋ ናልኝ ነጋልኝ ነጋ ነጋልኝ ነጋልኝ ነጋ በጌታ በጌታ ነው በጌታ በጌታ ነው በጌታ በጌታ ነው በጌታ አልተውም አምልኮ በዋጋ ይገው አልተውም ዝማሬ ይኸው አልበረደም ውስጤ እስከ ዛሬ ወደፊት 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 አሃ አሃ ትላንቴን አሃ ለመያዝ አሃ የፊቴን ወደፊት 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 ወደፊት
Thank you. Glory. Hallelujah. Kibri. Praise God. Hallelujah. ኢየሱስ ክርስቶስ ንዘለዓለም ብጎይታ ደስ ይበልኩም ሃሌሉያ ብጎይታ ተሐጎሱ ሎምናይ ክብሪ መዓልቲ ስለዝኾነልኩም ተሐጎሱ ሎምናይ ለውጥ መዓልቲ ስለዝኾነልኩም ተሐጎሱ ሎምናይ ምቕያር መዓልቲ ስለዝኾነልኩም ተሐጎሱ ምኽንያቱ ካብቲ ንስኹም ንንስኹም ክትልወጥዎ ትደልዩ ንላዕሊ ኣምላኽ ንዓኹም ክልውጥ ካባኹም ንላዕሊ ይደሊ ናትኩም ለውጢ ካባኹም ንንዓኹም ንላዕሊ ንእግዚአብሔር የገድሶ ምኽንያቱ ክሳዕ ክንድኡ ስለዘፍቅረኩም እግዚአብሔር አምላክ ስሙ ይባረክ ሃሌሉያ ንኹልኩም እግዚአብሔር አምላክ ይባርክኩም ፕሬዝ ጋድ ሃሌሉያ ኢየሱስ ክርስቶስ ንዘለዓለም ጎይታ እዩ እግዚአብሔር አምላክ ስሙ ይባረክ ወንደርፉል ዝኾነ ጊዜ ጸኒሕና እግዚአብሔር አምላክ አይ ቢሊቭ አብ ህይወት ነፍስ ወከፍኩም ሰናይ ነገር ከም ዝገበረ ሎሚ ከም ዝነበርኩም ከም ዘይኮንኩም ካብ ጸጋ አምላክ ዝተላዕለ ካብ ምሕረት አምላክ ዝተላዕለ ካብ መንፈስ አምላክ ዝተላዕለ ህይወትኩም ምስክርነት ኮይኑ አሜን ህይወትኩም ምስክርነት ኮይኑ እግዚአብሔር አምላክ ስሙ ይባረክ ስለዚ ዝቅጽል ዘሎ ሰሙን ደሎ ፕሮግራምና ክነግረኩም ክንውዲና ናይሎም ፕሮግራምና ማለት እዩ አሜን ኦኬ ድመጽ ዘሎ ሰሙን ዓርቢ ፕሮግራም ክህልወና ናይ መንእስያት ሰዓት ክንደይ ከም ንሰዶ ተኸታተሉ ይኹም አቦ ክንለቀልኩም ኢና ዓርብ ናይ መንእስያት ፕሮግራም ኣለና እግዚአብሔር አምላክ ስሙ ይባረክ ዓርብ ድማ በቀጥታ ሓድሽ ትምህርቲ ክንጅምሪና ወንደርፉል ዝኾነ ናይ ትምህርቲ ጊዜ ዓርብ ክህልወና እዩ አሜን ዓርብ ወንደርፉል ዝኾነ ናይ ትምህርቲ ጊዜ ክህልወና እዩ ፕሮግራምና ልክዕ ሰዓት 7 ክንጅምሪና ልክዕ ሰዓት 7 ኩልኩም ኦንላይን ተጸበይና እግዚአብሔር አምላክ ስሙ ይባረክ ስለ ሓድሽ ህይወት ክንመሃሪና ካብ ዓርብ ጀሚርና ወንደርፉል ዝኾነ ክላሳት ካብኡ ክንቀጽሊና ስለዚ ንመንእስያት ንኹሎም ከኣቱ ጋብዝዎም ካልኦቱን ኩልኩም ኣብ ዘለኹም ላይፍ ተኸታተሉ ቀዳም ግን ዕለት 20 ይትኸውን ደላምሽ ቀዳም ግን ፕሮግራም ኣይክህልወና ንብዚ ጽባሕ ቀዳም ግን ኩልና ተተሓሒዝና ቤተ ክርስቲያን ከተማ ክንወጽኢና ወንጌል ክንሰብኽ አሜን ስለዚ ጽባሕ ቀዳም ኣብ ከተማ ወንጌል ካብ ሰዓት 3 ክንራኸቢና ኣብቲ ሰንትራልን ማለት እዩ ስለዚ ኣብቲ ሰንትራል ናፍት ፕላታ ኣብኡ ክንራኸቢና ልክዕ ሰዓት 3 ምሳና ሓቢርኩም ወንጌል ክሰብኩ ትደልዩ ፍቀደኩም እዩ ዌልካም ምጹና ሕበሩና ሓቢርና በወንጌል ከተማ ከነቃጻጽላ ኢና ጥዑም ብስራት ናይ መንግስቲ አምላኽ ክነግሪና ሓደ ሰብ ከይተርፍ ኩልኩም ሙጽኢኹም በሐንሳብ አብኡ እንዳዞርና ወንጌል በሐንሳብ ክንሰብኺና ምኽንያቱ 1 ሚሊዮን ነፍሳት ናብ ጎይታ ክመጻ ዝብል አጀንዳ ሒዝና ስለዘለና ኣብዚ ናይ 1 ሚሊዮን ነፍሳት ምሳና ሓቢርኩም ክሰርሑ ምሳና ሓቢርኩም ብጸሎት ክድግፉና ንኹልኩም ዕድመ ይቅርበልኩም ነፍስ ወከፍ ሰብ ኣብ መዓልቲ ዝመረጸን ሰዓት ፍርቂ ሰዓት ወሲዱ ስለ ነፍሳት ጥራሕ ምሳና ክጽሊ ካብ ብዙሓት ዓድታት ምሳና ሓቢሮም ይጽልዩ ኣለዉ እስኹም ድማ እዘን 1 ሚሊዮን ነፍሳት ናብ ጎይታ ንኽመጻ ብጸሎትኩም ምሳና ክትሓብሩ ትደልዩ ተዳኣኹምኩም ኣብናትና ፌስቡክ ኣቲኹም ካብ ክንደዚያ ሰዓት ክሳብ ክንደዚያ ሰዓት ኣነ ጸሎት ክሕዝልኩም ጽሓፉልና ሽዑ ኣፍታ ናይ ጸሎት ጊዜኹም ስለ ነፍሳት ናብ ጎይታ መምጻት ኢኹም ክትጽልዩ አሜን ስለ ምድሓን ናይ መንፈሱ ኣብ ብዙሓት ነፍሳት ክበጽሕ ክንጽልይና ካብቲ ሓደ እቲ ናይ ኢንተርሴሽን ዝበሃል ጸሎት ስለ ካልኦት እትጽልዮ ጸሎት ማለት እዩ አሜን ስለዚ ኣዒንቶም ክበርህ ኣዒንቶም ዝጋረደ እንዳሰበርኩም ኣብ ጸሎት ትግፉ ክንወጽእ ኮለና ድማ ብሓይሊ ናይ እግዚአብሔር ጸጋ ክግለጽ ጸልዩ ስለዚ እቶም ድጽሓፍኩም ኩልኩም ግሩፕ ክንፈልየልኩም ኢና ኣነ ንባዕለይ ኣብቲ ግሩፕ እንዳኣተኹ ከገልግለኩም ብዙሕ ናይ ጸሎት ኣርእስትታት ክበኩም ተቀዳመይቲ አውጪናያ ዘለና ተን 1 ሚሊዮን ነፍሳት ኣብ 12 ክፋሊና መቂልና እንደለና ቀዳመይቲ ክፋል 100 ነፍሳት ያትብል ክሳብ ሕጂ 28 ነፍሳት 29 ነፍሳት በጽሖም አለው እንደገና ታ 100 ነፍሳት ወዲና ናብ 1000 ነፍሳት ኢና ክንሰግር ማለት እዩ ስለዚ በዚ ነገር እዚ ምሳና ኩልኩም ሓቢርኩም ብጸሎት ክድግፉና ንኹልኩም ዕድመ ይቅርብ እቶም ምሳና ሓቢርኩም ክጽልይ ትደልዩ ኣብናትና ኣብዚ ቻነል ኣብ ታሕቲ ለኩም ክጽሕፈልኩም እዩ ክራይስት ሪቪሊንግ ጀነሬሽን ዝብል ፌስቡክ አብኡ ተውይኹም ኣብቲ ፌስቡክ አቲኹም ጽሓፉልና ይኹም ኢየሱስ ክርስቶስ ንዘለዓለም ጎይታ እዩ እግዚአብሔር አምላኽ ብነገር ኩሉ ምስ ኩልኩም እዩ ብጣዕሚ ኢና ነፍቅረኩም ብጣዕሚ ኢና ንፈትወኩም ብጎይታ ደስ ይበልኩም አጆኹም በርትዑ እግዚአብሔር ቀረባ እዩ አምላኽ ሰማይ ምስ ኩልኩም እዩ ናይሎም ፕሮግራምና ኣብዚ ወዲእና ኣለና ሻሎም ቴንክ ዩ ሶ ማች
የኔማ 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 ደስታ የኔማ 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 ሰላም የኔማ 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 ደስታ የኔማ ከዚህ ዓለም አይደለም በመንፈሱ ነው በብርም በወርቅም የማይገዛው በወንጌል ሞኝነት ባመንኩት ቃልን ሰላሙ ከሆዴ ይፍለቀለቃል። አገዘኝ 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 ጠላት አይኑ ያየ በመንፈሱ ነካኝ አትረፈረፈኝ አገር ምድሩ ያየ በቅባቱ ነካኝ አትረፈረፈኝ አገዘኝ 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 ላምልክ ደግሜ እስቲ ደግሜ ደጋግሜ አሄ ላምልክ ደግሜ እስቲ ደግሜ ደጋግሜ ላምልክ ደግሜ እስቲ ደግሜ ደጋግሜ አሄ ላምልክ ደግሜ እስቲ ደግሜ ደጋግሜ ይውጣ ወደ ላይ ከድንኳኔ ያምልኮ የዘማሪው ቅኔ የሆንክልኝ ሳስበው ከዚህ በላይ ምን አለ ብሆነው ከፍ በልልኝ ከፍ በልልኝ ከፍ በልልኝ ከፍ በልልኝ ደምቀታ የለኝ ደምቀታ የለኝ ደምቀታ የለኝ ደምቀታ የለኝ አታዩም ወይ ና ሲለኝ ከሁኔታ ጋር እሷ ይለካ ና ሲለኝ መንገድ ይሆናል ውሃም ለካ ጠላት አይኑ ያየ በመንፈሱ ነካኝ አትረፈረፈኝ አገር ምድሩ ያየ በእሳቱ ነካኝ አትረፈረፈኝ አገዘኝ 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 የኔማ የኔማ ሰላም የኔማ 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 ደስታ የኔማ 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 ሰላም የኔማ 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 ደስታ የኔማ ከዚህ ዓለም አይደለም በመንፈሱ ነው በብርም በወርቅም የማይገዛው በወንጌል ሞኝነት ባመንኩት ቃልን ሰላሙ ከሆዴ ይፍለቀለቃል። አገዘኝ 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 ላምልክ ደግሜ እስቲ ደግሜ ደጋግሜ አሄ ላምልክ ደግሜ እስቲ ደግሜ ደጋ
ደግሜ እስቲ ደግሜ ደጋግሜ ይውጣ ወደ ላይ ከድንኳኔ ያምልኮ የዝማሬው ቅኔ የሆንክልኝ ሳስበው ከዚህ በላይ ምን አለ ብሆነው ከፍ በልልኝ